ኣምላኽና፣ ንስኻ ኣብ ማእከልና ተረኺብካ፣ ነፍሲ ወከፍና ክትበጽሓናን ክትድህስሰናን፣ ካብ ምእታውና ምውጻእና ዝበለጸ ክትገብሮ ብኢየሱስ ክርስቶስ ስም ንጽሊ ኣሎና። እግዚኣብሔር፣ መጺእና ክንረኽበካ፣ ብመንፈስካ ተተንኪፍና ክንወጽእ፣ እግዚኣብሔር ጎይታ ሰራዊት፣ ሸኽምና ኩሉ ክረግፍ፣ ዝሓዘናን ዝኣሰረናን ዘበለ ኩሉ ክበጣጠስ፣ ክብርኻ ኣብ ልዕሌና ክግለጽ፣ በዛ ሰዓት እዚኣ ጎይታዬ ኣብ ቅድሜኻ ንቐርብ ኣሎና። እግዚኣብሔር ኣምላኽና፣ ሰብ ኮይኑ ዘይብድል የለን እሞ፣ ብድኻም እግዚኣብሔር ኣምላኽና፣ እንተስ ብሓሳብና፣ እንተስ ብቓልና፣ እንተስ ብግብርና፣ ከምቲ ንስኻ ትደልዮ ኮይንና ዘይተረኸብናሉ ዘበለ፣ በዛ ምሸት እዚኣ ይቕረ ክትብለልና፣ ካብ ኩሉ ኣበሳናን ዓመፃናን ድማ ብደም ወድኻ የሱስ ክርስቶስ ክትሓጽበና፣ ንኣኻ እግዚኣብሔር ብቑዓት ጌርካ ክተቕርበና፣ ክትቅድሰና፣ ሕያው መንፈስካ ባይሉ ኣባና ክመላለስ ብስም ኢየሱስ ንጽሊ ኣሎና። እግዚኣብሔር፣ ኣብ ቃልካ ተጻሒፉ ኣሎ፣ ኩሎም ደቅኺ ካብ እግዚኣብሔር ተማሃሮ ክኾኑ እዮም፣ ሰላም ደቅኺ ኸኣ ክበዝሕ እዩ ተባሂሉ ተጻሒፉ ከም ዘሎ፣ ንስኻ መምህርና ኮይንካ ማእከልና እግዚኣብሔር ክትርከብ እሞ ክትዛረበና፣ ክትምህረና፣ ከምቲ ብነቢይ ሆሴዕ ዝበልካዮ፣ ጎይታ፣ ኣብ በረኻ ክወስዳ እየ ንእስራኤል፣ ሓባብላ ንልባ ኸኣ ክዛረቦ እየ ከም ዝበልካ፣ ጎይታ ንልብና ተዛረቦ፣ ንውሽጥና ተዛረቦ፣ ኣስምዓና። ወእግዚኣብሔር ኣምላኽና፣ ተስፋና ሕድሶ፣ እምነትና ኣጽንዓዮ ብቓልካ ጌርካ። ብፍሉይ መገዲ ብጽሓና እግዚኣብሔር። እነሆ እግዚኣብሔር ኣምላኽና፣ እዚ ንዛዝሞ ዘለና ዓመት ዛዚምና ናብ ሓድሽ ዓመት ክንከይድ ከለና፣ ምንም እንኳ ኣብቲ መዓልታት ተቐየረ ነገር ተዘየሎሱ፣ እግዚኣብሔር ኣብ ህይወትና ግን ምቕያር ክኸውን፣ ሓድሽ ነገር ክትጅምር፣ ወእግዚኣብሔር ኣብ ህይወትና ብስም ኢየሱስ ክርስቶስ ንጽሊ። እግዚኣብሔር ኣምላኽና፣ ህይወትና ኩሉ ንኣኻ ንበካ። እዚ ምሸት እዚ ምሳና ስለ ዘለኻ ተመስገን፣ ስለ ዘይተሕፍረና። ከምቲ ዝበልካዮ፣ ኣነ ንቓለይ ክተግሃሉ እየ ዝበልካ ኣምላኽ፣ ንቓልካ ስለ ትተግሃሉ፣ ከም ዝፍጸም ከኣ ስለ ትገብሮ፣ ንስኻ ሓንቲ መዓልቲ እኳ ሓዲግካና ኣይትፈልጥን። ኩሉ ግዜ እናተረኸብካ ብቓልካ ጌርካ ትዛረበና ኢኻ እሞ፣ ሕጂ እውን ንኣምን። በዚ ምሸት እዚ ኸኣ እግዚኣብሔር ኣምላኽና ክትዛረበና፣ ከም እትዛረበና እግዚኣብሔር ኣምላኽና ልብና ቀጥ ኢሉ ብኣኻ ኣሚኑ ኣሎ እሞ፣ ወኣምላኽ ካብቲ ዝሓሰብናዮን ካብቲ እተጸበናዮን ዝለመናዮን ኣዕዚዝካን ኣብዚሕካን ኣብ ማእከልና ክትገብር ብስም ኢየሱስ ክርስቶስ ንጽሊ። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብስም ኢየሱስ ኣሜን። Thank you, Jesus. ክብሪ ንጎይታ ይኹን። ከመይ ቀኒኹም ኩልኻትኩም? እንኳዕ ደሓን መጻእኩም። ኣምላኽ ይመስገን። ኣሰፋው ካብ ማእከልና ኣለኻ። እግዚኣብሔር ይመስገን። እንኳዕ ደሓን መጻእካ። ድሕሪ ነዊሕ ግዜ ብምርኣይካ ተሓጒስና ኣለና። ክብሪ ንጎይታ። ኩልኻትኩም፣ እግዚኣብሔር ይመስገን። ኣብ ቤት እግዚኣብሔር ስለ ዝተረኸብኩም። ብዙሓት ሰባት ቁሪ ኮይንዎም ይመስለኒ ኣይመጹን። ቁሪ ብጣዕሚ በርቲዓ እያ ዘላ። እዘን ክልተ ሰለስተ መዓልቲ ቢሎ ዚሮ እያ ትኸይድ ዘላ። ግን ንዕኡ ዝኸውን ጸጋ ከኣ ኣሎ፣ ክኢልና ኣለና። ክብሪ ንኣምላኽ ይኹን። ኣብቲ ጀሚርናዮ ንቕጽሎ ዘለና ኢና ክንከይድ። ግብረ ሃዋርያት ምዕራፍ 1 ኢና ዘለና። ካብ 1 ስጋዕ 12 ዘሎ ክንሪኦ ቀኒና ኣለና። ሎም መዓልቲ ካብ ጥቕሲ 9 ስጋዕ ጥቕሲ 11 ዘሎ ክንሪኦ ኢና። ኣምላኽ ከምቲ ዝሃበና ጸጋ ጌርና እቲ ቃል እንታይ ከም ዝብል ክንሪኦ ኢና። ክብሪ ንኣምላኽ ይኹን። ኣብ ግብረ ሃዋርያት ምዕራፍ 1 ካብ ጥቕሲ 9 ጀሚሩ ከምዚ ይብል፣ እዚ ምስ በለ ድማ እናረኣይዎ ዓረገ፣ ካብ ኣዒንቶም ከኣ ደበና ተቐበለቶ። ንሱ ክዓርግ ከሎ፣ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረኤኹምዎ ከምኡ ገይሩ ኸዓ ክመጽእ እዩ በልዎም ዝብል ንሱ ኢና እቲ ክፍሊ ክንሪኦ በጺሕናዮ ዘለና። እቲ ራብዓይ ክፍሊ ደቂ መዛሙርቲ ጎይታ ክምስክሩ ዘለዓዓሎም ደራኺ ሓይልስ እንታይ እዩ ዝብል ሓሳብ ኢና ክንርኢ። እቲ ሞቲቬሽን ኣብ ዝሓለፈ ብዛዕባ እቲ ምስክር፣ እቲ ግሬት ኮሚሽን ርኢናዮ። ሎም መዓልቲ ድማ እቶም ደቂ መዛሙርቱሲ ዘተባብዖም እቲ ሞቲቬሽን ዝኾኖም ደራኺ ሓይሊ እንታይ ከም ዝኾነ ካብዛ ዘንበብናያ ክፍሊ ክንርኢ ኢና ማለት እዩ። ጎይታና የሱስ ክርስቶስ ንደቂ መዛሙርቱ ምእዛዞም ምስ ወድአ ናብቲ ቅድም ዝነበሮ ስፍራ ክብሪ ኣብ የማን ኣምላኽ ክቕመጥ ክምለስ ካብ ምድሪ ተላዒሉ ስሕበት ምድሪ ግራቪቲ ጥሒሱ ደቂ መዛሙርቱ እናረኣይዎ ንላዕሊ ገጹ ከም ዝዓረገ ኣብዚ ሒዝናዮ ዘለና ክፍሊ ጽሑፍ ይምስክረልና ማለት እዩ። እናረኣይዎ ኣብ ጥቕሲ 9 ክንርኢ ከለና እቲ ቃል ከምኡ እዩ ዝብለና። እዚ ምስ በለ ዘረብኡ ምስ ወደአ እቲ ዝበሎ ንእስራኤል መንግስትስ መዓስ ኢኻ ተቕንዕ ዝበልዎ ቃል እቲ ምስጢር ብዛዕባ ምቕናዕ መንግስቲ እስራኤል ተዛሪብና ኣለና። ንሱ ግና ሕልፍ ኢሉ እቲ ግዜ ኣቦ ዝመደቦ ዘመኑ ክትፈልጡ ንዓኻትኩም ኣይተዋህበኩምን፣ ንደቂ ኣዳም እቲ ዘመን እቲ መዓልቲ ምፍላጥ ኣይተዋህበን ኢልና በቲ ቃል ኣምላኽ ዝበሎ ንደቂ ሰባት ዘመን ቆጺርካ እዚ መዓልቲ እዚ ኢልካ ኣቑርካ ምዝራብ ንደቂ ሰባት ዝተዋህበ ከም ዘይኮነ ንሱ ናይ ኣምላኽ ኣቦ ዝመደቦ ዘመኑ ባዕሉ ጥራይ እዩ ዝፈልጦ ማለት እዩ። ሕጂ ኣብዚ ቅነ እዚ ጎይታና የሱስ ክርስቶስ ምምጽኡ ልደት ጎይታና የሱስ ክርስቶስ ከነብዕል ቀኒና ኣለና። እናዘከርናዮ ክንሕጎስ ጎይታ ዝመጸሉ ግን እታ ዝመጸላ መዓልቲ ዝፈልጥ ሰብ ኣይነበረን። ድንገት እዩ። ንብዘላ ዓለም ሻክ ዝገበረ እዩ ማለት እዩ። ስለዚ እቲ ጎይታ ዝገብሮ መንግስቲ እስራኤል እውን ሓደ ግዜ ክትቀኒዓ ሪስቶሬሽን ናይ እስራኤል ከም ዘሎ እቲ ቃል ኣምላኽ ዝብሎ ሓደ መዓልቲ ሪስቶር ከም ዝኸውን ፓወርፉል ዝኾነ ንጉስ ብርቱዕ ዝኾነ ንጉስ ከም ዝነግስ ነታ መንግስቱ ኸዓ ዘላለማዊት ከም ዝኾነት ማንም ዘይጥሕሳ ኣብ ዝፋን ኣቦኡ ዳዊት ዝቕመጥ እታ ናይ ዳዊት ዝፋን ዝቕመጣ ከም ዝመጽእ ናይ እስራኤል መንግስቲ ሪስቶር ከም ዝኸውን ኣብ ቃል ኣምላኽ ተጻሒፉ ኣሎ ብዝተፈላለየ ቦታ ብሉይን ኣብ ሓድሽን። ግና እቲ መዓልቲ ክኸውን ምዃኑ እኳ ርግጽ እንተኾነ እግዚኣብሔር ዝገበሮን ዝመደቦን ስለ ዝኾነ ጎይታናን መድሓኒናን የሱስ ክርስቶስ ንሕቶኦም ጌጋ ሕቶ ይውን ኣይበሎን። ግና ቀልጢፉ በቲ እዋኑ ክኸውን ዘለዎ ነገር እዩ ነጊርዎም። ንሱ ክትፈልጡ ንዓኻትኩም ኣይተዋህበኩም፣ መንፈስ ቅዱስ ኣባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ የሩሳሌምን ኣብ ይሁዳን ኣብ ሰማርያን ክሳዕ ወሰን ምድሪ መሰኻኽር ክትኮኑኒ ኢኹም ከም ዝበሎም እሞ ብዛዕባ ምቕናዕ እስራኤል ምስ ተዛረብና ሓይሊ መንፈስ ቅዱስ ንምምስካር ከም እተዋህበ ብዛዕባ ምስክር ብዛዕባ ግሬት ኮሚሽን ተዛሪብና። ሓይሊ መንፈስ ቅዱስ ኣባኻትኩም ምስ ዝወርድ፣ መንፈስ ቅዱስ ኣባኻትኩም ምስ ዝወርድ ግና ሓይሊ ክትቅበሉ ክሳዕ ወሰን ምድሪ ኸዓ ምስክር ክትኮኑኒ ኢኹም ዝበሎም ኩሉ ነገር ተዓጢቖም ከለውስ ብዘይ ሓይሊ መንፈስ ቅዱስ ግና ከስልጥዎ ዝኽእሉ ሒደት እምበር እቲ ክግበር ዝግብኦ ታስክ ብጣዕሚ ዓብዪ ስለ ዝኾነ ብዘይ ምዕጣቕ መንፈስ ቅዱስ ብዘይ ሓይሊ መንፈስ ቅዱስ ኣብቲ ግቡእ ከብጽሕዎ ከም ዘይክእሉ ንዕኡ ጠቒስና ኣጸቢቕና ጸቒጥና ኣድላይነት ናይ ሓይሊ መንፈስ ቅዱስ ንሃዋርያት ጥራይ ዘይኮነስ ባዕሉ ጎይታናን መድሓኒናን የሱስ ክርስቶስ እኳ ኣገልግሎቱ ክሳዕ ወዲ 30 ዓመት ዝኸውን ምንም ከም ዘይገበረ ወዲ 30 ዓመት ምስ ኮነ ግና ሓይሊ መንፈስ ቅዱስ ተቐቢሉ ን3 ዓመትን ፈረቓን ብሓይሊ መንፈስ ቅዱስ ከም ዘገልገለ ልክዕ ከምኡ ድማ ነቶም ሃዋርያት ኣብ ጥቕሲ 8 ግብረ ሃዋርያት ምዕራፍ 1 ንበጽሕ ከለና መንፈስ ቅዱስ ኣባኻትኩም ምስ ዝወርድ ግና ሓይሊ ክትቅበሉ ክሳዕ ወሰን ምድሪ መሰኻኽር ክትኮኑኒ ኢኹም እሞ እዚ ሓይሊ እዚ ክሳዕ ዝመጽእ ስራሕ ከይትጅምሩ ሓንሳእ ጽንሑ። ንሱ ምስ መጸ ግን መሰኻኽር ክትኮኑ ኢኹም ኢሉ ከም ተዛረቦም ርኢና ኔርና። ኣድላይነት ምዕጣቕ ብሓይሊ መንፈስ ቅዱስ ንምምስካር ብዛዕባ ጎይታ እቲ ዕዮ ኣምላኽ ክትገብር ብኣእምሮን ብስጋን ዝግበር ውሱንን ድሩትን ከም ዝኾነ ብሓይሊ መንፈስ ቅዱስ ግና ዝሓልፍ ዝጥሕስ ነገር ክሳዕ ወሰን ምድሪ ዝበጽሕ ነገር ክገብሩ ከም ዘኽኣሎም ነቶም ደቂ መዛሙርቲ ርኢና ማለት እዩ። ሕጂ እዚ ዘረባ እዚ ኩሉ ምስ ወደአ ልክዕ ኣብ ጥቕሲ 9 ክንርኢ ከለና ምእዛዞም ምስ ወደአ ምዝራብ ምስ ወደአ እናረኣይዎ ንላዕሊ ገጹ ኣሰንድ ከም ዝገበረ፣ ንላዕሊ ገጹ እናደየበ ዲሰንድ ከም ዝገበረ፣ እናኸደ፣ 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 እናኸደ እንቃዕሪሮም እናረኣይዎ እናለዓለ፣ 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 እናለዓለ ደበና ተቐቢላቶ ካብ ዓይኖም ክሳዕ ዝስወር ከም ዝኸደ ኢና ንርኢ ዘለና ማለት እዩ። ስለዚ እናረኣይዎ፣ ኣንቃዕሪሮም እናረኣዩ ከለዉ፣ ካብ ኣዒንቶም ክሳዕ ዝስወር፣ ደበና ተቐቢላቶ ክሳዕ ዝኸይድ ይርእዩ ነይሮም። እዚ ዝኸደሉ፣ ንላዕሊ ዝኸደሉ ናበይ ከም ዝኾነ ኣቐዲሙ ክኸይድ ምዃኑ ነጊርዎም ነይሩ። እቲ ዝኸደሉ ቦታ፣ እቲ ርሑቕ ላዕሊ ድማ፣ እቲ ቀደም ዝነበሮ፣ ቅድሚ ምምጽኡ ዝነበሮ ክቡር ስፍራ፣ ናይ ክብሪ ቦታ፣ ናብኡ ገጹ ከም ዝኸደ፣ ናብዛ ምድሪ እዚኣ ቅድሚ ምምጽኡ ዝነበሮ ስፍራ ክብሪ ኣብኡ ከም እተመልሰ ኣቐዲሙ ነጊርዎም ነይሩ እዩ። ምስኦም፣ ምስቶም 12 ደቂ መዛሙርቱ ክመላለስ ከሎ፣ ምስቶም ካልኦት እውን ዝስዕብዎ፣ ጎይታናን መድሓኒናን የሱስ ክርስቶስ ኣብዛ ምድሪ ጸኒሑ፣ ደሓር ግን ናብ ክብረቱ ከም ዝኸይድ ኣሚትሎም ነይሩ እዩ። ኣብ ወንጌል ዮሃንስ ምዕራፍ 17 ክጽሊ ከሎ ጎይታ ከምዚ ኢሉ ጸልዩ ኣሎ። ምስቶም ደቂ መዛሙርቱ ኮይኑ፣ እቲ ናይ መወዳእታ ናይ ካህን ጸሎት ቅድሚ ምስቃሉ ዝጸለዮ፣ ኣብ ምዕራፍ 17 ካብ ጥቕሲ 1 ጀሚርና እንተንቢብናዮ ከምዚ ይብል። የሱስ እዚ ተዛሪቡ፣ ኣዒንቱ ናብ ሰማይ ቋሕ ኣቢሉ በለ፣ "ዎ ኣቦ፣ ሕጂ እታ ግዜ በጽሐት። ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦምሲ፣ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ፣ ንሱ ምእንቲ ክኽብረካስ ንወድኻ ክብሮ። ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ።" ጥቕሲ 5፣ "ወኣቦይ፣ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ።" ዓለም ከይተፈጥረት ዝነበሮ ናይ ስፍራ ክብሪ ኣብኡ ከም ዝነበረ፣ ቅድሚ ዓለም ምስራታ ዝነበሮ ጎይታ ክመጽእ ከሎ ካብ ድንግል ማርያም ተወሊዱ ክንብል ከለና፣ ክመጽእ ከሎ ካብ ርሑቕ ላዕሊ፣ ካብ ቦታ ክብሪ ከም ዝመጸ ኢና ክንርዳእ ዝደሊ ዘለኹ ማለት እዩ። ብዙሓት ዝተፈላለየ ሓሳብ ይህቡ እዮም። ጎይታና የሱስ ክርስቶስ ካብ ላዕሊ፣ ካብ ሰማይ፣ ካብቲ ርሑቕ ምስ ኣምላኽ እናተጠማመተ ኣብ ኣምላኽ ከም ዝነበረ፣ ፊት ንፊት ምስ ኣምላኽ ከም ዝነበረ፣ ኣብ ወንጌል ዮሃንስ ምዕራፍ 1 ባዕሉ እዚ ጸሓፊ ናይ ዮሃንስ፣ ዮሃንስ ሃዋርያ ክዛረብ ከሎ፣ ኣብቲ ቀዳማይ ምዕራፍ፣ እቲ ቃል ኣብ ኣምላኽ ከም ዝነበረ፣ ቃል ካብ መጀመርታ ከም ዝነበረ፣ ኣብ ኣምላኽ ከም ዝነበረ፣ እቲ ቃል ከኣ ባዕሉ ኣምላኽ ከም ዝነበረ፣ እቲ ቃል ከኣ ከም ዝመጸ እሞ ስጋ ከም ዝለበሰ፣ ጸጋን ሓቅን መሊእዎ ከኣ ኣብ ማእከልና ከም ተረኸበ ዮሃንስ ተዛሪቡ ኣሎ። ቅድም ግና እቲ ቃል ኣብ ኣምላኽ ነበረ። እቲ ኣብ ኣምላኽ ዝብል ምስ ኣምላኽ ከም ዝነበረ፣ ፊት ንፊት እናተጠማመተ ይነብር ከም ዝነበረ፣ ኣምላኽ ከም ዝኾነ ጎይታናን መድሓኒናን የሱስ ክርስቶስ ይነግረና። ስፍራ ክብሪ ከም ዝነበሮ፣ ኣብ ናይ ኣምላኽ ቦታ ከም ዝነበረ፣ ኣብ ርሑቕ ላዕሊ ከም ዝነበረ ይነግረና እሞ፣ ጎይታ የሱስ ሕጂ ኣብዚ ክጽሊ ከሎ ንሱ እዩ ዝዛረብ ዘሎ። "ወኣቦይ፣ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። ኣብቲ ዝነበርኩ፣ ሕጂ ዝኣዘዝካኒ ግብሪ ኣብ ምድሪ ንኹሉ ፈጺመ ኣኽቢረካ እየ፣ ተወዲኣ እያ እታ ተዋሃበትኒ ስራሕ እሞ፣ ሕጂ ግን ናብ ክብሪ ናባኻ ክመጽእ" ኢሉ ከም ዝጸለየ ንርኢ። ድሕሪኡ እንተ ደኣ ርኢናዮ እቲ ጸሎት ተቐጺልናዮ፣ "ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም። ናትካ ነበሩ፣ ንኣይ ሃብካኒ፣ ቃልካ እውን ሓለዉ።" ጥቕሲ 24፣ "ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክወርሱ፣ ኣብቲ ኣነ ዘለኽዎ ንሳቶም ከኣ ኣብኡ ምሳይ ክህልዉ እደሊ ኣለኹ" ኢሉ፣ ኣብቲ ናይ ክብሪ ስፍራ ኣብ ርሑቕ ላዕሊ ክኸይድ ከሎስ፣ ንኹሎም ብኡ ዝኣምኑ ዘበሉ ኸኣ ኣብኡ ምእንቲ ክመጹ፣ ኣብቲ ናይ ክብሪ ስፍራ ምእንቲ ክኣትዉ፣ ምእንትኦም ከም ዘማለደ ጎይታናን መድሓኒናን የሱስ ክርስቶስ ኣብዚ ወንጌል ዮሃንስ ንርኢ ኣለና ማለት እዩ። ስለዚ ጎይታና የሱስ ክርስቶስ ካብ ደብረ ዘይቲ፣ ኣብ ከረን ዘይቲ። ካብኡ ተላዒሉ እናተዛረቦም ምስ ጸንሐ፣ ዘረብኡ ውድእ ምስ ኣበለ እናለዓለ፣ ግራቪቲ ምሓዝ ስኢንዎ እናኸደ እናኸደ፣ እቲ ተዋህቦ ግብሪ ምስ ፈጸመ፣ ኣብቲ ዝነበሮ ቀዳማይ ክብሪ ኣብኡ ከም ዝኸደ፣ እናለዓለ ከም ዝኸደ እሞ፣ ሰማያት ሓሊፉ ኣብቲ ርሑቕ ላዕሊ ደበና ተቐቢልዎ፣ ኣብቲ ናይ ቀደም ስፍርኡ፣ ኣብቲ ናይ ክብሪ ቦታ ከም እተመልሰ እቲ ቃል ኣምላኽ ይነግረና። ኣቐዲሙ ጎይታ ተዛሪብዎም ነይሩ። ኣብዚ ክጽሊ ከሎ ርኢናዮ። ኣብ ሳልሳይ ምዕራፍ ወንጌል ዮሃንስ ጥቕሲ 13 ድማ፣ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ዋላ ሓደ የለን። ካብ ሰማይ ዝመጸ ናብ ሰማይ ዝኸደ፣ ክብረቱ ሓዲጉ ዝመጸ፣ ድሕሪኡ ድማ ተመሊሱ ናብ ክብረቱ ዝተመልሰ ብጀካ የሱስ ክርስቶስ ካልእ ዋላ ሓደ ከም ዘየሎ እቲ ቃል ኣምላኽ ይነግረና። እዚ ነገር እዚ ኣጸቢቕና ክነጽንዖ ከለና፣ እቲ ምድሓን ብየሱስ ክርስቶስ ምዃኑ፣ ካብ ካልእ ከድሕነና ዝኽእል ከም ዘየሎ እናተገለጸልካ እዩ ዝኸይድ ማለት እዩ። ብጀክኡ ካብ ክብሪ ናይ ኣምላኽ ናብ ምድሪ ዝወረደ ስጋ ዝለበሰ እሞ ናይ ምድሪ ስርሑ ወዲኡ ከኣ ንሰማይ ዝዓረገ ብጀካ የሱስ ክርስቶስ ካልእ የለን። ካልኦት ዝዓረጉ ኣለዉ፣ ኣብ መጽሓፍ ቅዱስ ዝነግረና ንሰማይ ዝኸዱ ዝተነጥቁ ሰባት ኣለዉ። ሄኖክ ኣምላኽ ወሲድዎ እሞ ኣይተረኽበን ይብለና። ንሰማይ እግዚኣብሔር ኣብ ከሎ ኣብ ሞት ሞይቱ፣ ከምቲ ደቂ ሰባት ዝሞትዎ ሞት ከይጠዓመ ምስ ኣምላኽ ምስ ተመላለሰ እግዚኣብሔር ከም ዝወሰዶ፣ እቲ ካብ ኣዳም ሻብዓይ ዝኾነ ሄኖክ ከም ዝኸደ ቃል ኣምላኽ ይነግረና። ካልእ ከኣ ኤልያስ ኣሎ። ኤልያስ ድማ ምስ ኣምላኽ ምስ ተመላለሰ ኣብ መወዳእታ እናረኣዮ ኤልሳዕ ሰረገላ ሓዊ መጺኡ ሒዝዎ ካብ ምድሪ ንላዕሊ ንሰማይ ከም ዝወሰዶ ንፈልጥ ማለት እዩ። ጎይታና የሱስ ክርስቶስ ከኣ ዓሪጉ። ናይ የሱስ ክርስቶስ ግና ፍሉይ ዝገብሮ፣ ክመጽእ ከሎ መጀመርያ ካብ ላዕሊ እዩ መጺኡ። ንሳቶም ግና ሄኖክን ኤልያስን ግና ካብ ላዕሊ ኣይኮኑን መጺኦም፣ ካብ ደቂ ሰባት እዮም፣ ዘርኢ ደቂ ሰባት ዘለዎም ደቂ ኣዳም እዩ። ጎይታናን መድሓኒናን የሱስ ክርስቶስ ግና ኣምላኽ ኮይኑስ ኣብቲ ናይ ኣምላኽ ስፍራ፣ ኣብቲ ክቡር ስፍራ ከም ዝነበረ እቲ ቃል ኣምላኽ ይነግረና። ኣብ ፊልጲ ካልኣይ ምዕራፍ ክነንብብ ከለና፣ ንሱ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ይብለና። ኣምላኽ ከሎስ ከም ምምንዛዕ ከይረኣየ ስጋ ለቢሱ ከም ሰብ ኮይኑ ባርያ ኮይኑ ኣብ ማእከልና ከም ተረኽበ፣ ኣዝዩ ከም ተታሕተ፣ ካብ ሰብ እኳ ንታሕቲ ክሳዕ ባርያ ዝኸውን፣ እቲ ባርያ ከኣ ናይ ባርያ ባርያ ከም ዝኸውን ኮይኑ ታሕቲ ወሪዱ ምእንታና ሞይቱ ከም እተቐብረ፣ ከም እተሰቕለ ደሓር ክነግረና ከሎ እቲ ናይ ፊልጲ ጸሓፊ፣ ኣምላኽ ድማ ካብ ምዉታት ኣተንሲኡ ኣብቲ ዝለዓለ ላዕሊ ኩሉ ብርኪ ምእንቲ ክንብርከኸሉ፣ ኩሉ ልሳን ጎይታ ምዃኑ ምእንቲ ክእመን፣ ኣብቲ ዝለዓለ ርሑቕ ላዕሊ ኣብቲ ናይ ክብሪ ስፍራኡ ከም ዝመለሶ ይነግረና ማለት እዩ። ስለዚ ብጀካ እቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ኢሉ ኣብ ዮሃንስ 3:13 ይነግረና። ኣብ ዮሃንስ 6:62 እውን ወዲ ሰብ ናብ ቀደም ዝነበሮ ክድይብ ከሎ እንተትርእዩ ደኣ እንታይ እዩ ኢሉ ጎይታና የሱስ ክርስቶስ ብዛዕባ ካልእ ምስ ነገሮምሲ፣ ወዲ ኣምላኽ ክኸይድ ከሎ ንሰማይ እንተትርእዩ ደኣ እንታይ ክትብሉ ኢኹም ኢልዎም። ከምታ ዝበላ ድማ ደቂ መዛሙርቱ፣ ከምዛ ነንብባ ዘለና ኣብ ግብረ ሃዋርያት ምዕራፍ 1 ጥቕሲ 9 እናረኣይዎ ግራቪቲ ምሓዝ ስኢንዎ፣ ኣኺላ ስለ ዝኾነት እታ ሰዓት ንላዕሊ ገጹ እናደየበ፣ እናደየበ ኣብቲ ናይ ኣምላኽ ስፍራ፣ ኣብቲ ርሑቕ ላዕሊ ከም ዝኸደ ይነግረና። ናይ ኤፌሶን ጸሓፊ ሃዋርያ ጳውሎስ ክዛረብ ከሎ ብዛዕባ እዚ ከምዚ ኢሉ ኣሎ፣ "ስለዚ ኸኣ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ" ይብል እዩ። እዚ ደየበ ዝብል ግና ኣብቲ መዓሙቕ ክብሪ ምድሪ እውን፣ ኣብ መዓሙቕ ክፍሊ ምድሪ እውን ምውራዱ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ፣ ልዕሊ ኩሉ ሰማያት ዝደየበ ኸኣ ንሱ እዩ ኢሉ ሃዋርያ ጳውሎስ ይምስክር። ስለዚ ጎይታና የሱስ ክርስቶስ ከምቲ ዝበሎ ክኸይድ ምዃኑ ኣብቲ ዝነበሮ ክብሪ እቲ ቃል ኣምላኽ ኣቐዲሙ ነጊሩ ጸኒሑ፣ ጎይታና የሱስ ክርስቶስ ኣቐዲሙ ተዛሪቡ ጸኒሑ፣ በዛ ሰዓት እዚኣ ኸኣ ኩሉ እቲ ኣምላኽ ክገብሮ ዝኣመሞ ኩሉ ምስ ፈጸመ፣ ካብ ከረን ደብረ ዘይቲ፣ ሓዝዋ ኢኹም፣ እዛ ከረን ደብረ ዘይቲ ካብኣ ተበጊሱ ንላዕሊ ገጹ ከም ዝኸደ እሞ እናለዓለ እናዓረገ፣ እናዓረገ፣ እናዓረገ ከም ዝኸደ፣ ብዘይክኡ ዝዓረገ የለን፣ ንላዕሊ ዝደየበ የለን። ኣብቲ ናይ ካልእ እተፈላለየ ሃይማኖታት ባክግራውንድ እንተሰሚዕኩም ዝዓረጉ ብዙሓት እዮም ዝዛረቡ፣ ብዙሓት ዝዓረጉ ከም ዘለዉ እዮም ዝዛረቡ። መጽሓፍ ቅዱስ ከነንብብ ከለና ግና ካብ ሰማይ ዝመጸ ንላዕሊ ኸኣ ዝኸደ ዝዓረገ ብዘይካ ጎይታናን መድሓኒናን የሱስ ክርስቶስ ካልእ ዝዓረገ ከም ዘየሎ ኣብቲ ሓድሽ ኪዳን ክነንብብ ከለና ማለት እዩ። ኣብ ሓድሽ ኪዳን፣ ኣብ ብሉይ ኪዳን ክልተ ሰባት ከም ዝዓረጉ ርኢና ኣለና። ኣብ ሓድሽ ኪዳን ግን ዝዓረጉ ሰባት ከም ዘየለዉ፣ ተጻሕፈልና ከም ዘየሎ ክንሕዞ ይደሊ። ስለዚ ጎይታናን መድሓኒናን የሱስ ክርስቶስ ንሰማይ ከም ዝዓረገ ይዛረብ። ኣብ ግብረ ሃዋርያት ምዕራፍ 2 ጥቕሲ 33 እውን ሃዋርያ ጴጥሮስ ክዛረብ ከሎ፣ "ሕጂ ድማ ናብ የማን ኣምላኽ ልዕል ምስ በለ" ኢሉ፣ "ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም ትርእይዎን ትሰምዕዎን ዘለኹም ንሱ ኣፍሰሶ። ምስ ደየበ ኣብቲ ናይ ክብሪ ስፍርኡ ከም ተቐመጠ ኤቪደንስ፣ መርትዒ ዝኸውን እንሀ" ኢሉ። የሱስ ክርስቶስ ንስኹም ቀቲልኩሞስ ኣብ መቓብር ኣውሪድኩሞ ተንሲኡ እዩ። ተንሲኡ ጥራይ ዘይኮነስ ኣብቲ ዝነበሮ ናይ ቀደም ክብሪ ከኣ ኣብ ኣቦኡ ኸይዱ እዩ። ከም ዝኸደ መረጋገጺ ደሊኹም ብዓይንኹም ትርእይዎም ብእዝንኹም ትሰምዕዎ ዘለኹም፣ እዚ ካብ ኣቦ ዘተስፎ ተስፋ መንፈስ ቅዱስ ኣብ ማእከልና ወሪዱ ትርእይዎ ኣለኹም ኢሉ። እቲ ምራድ መንፈስ ቅዱስ ምስክር ናይ የሱስ ክርስቶስ ከም ዝኸበረ፣ ኣብ ቦትኡ ከም ተመልሰ፣ ኣብ ኣቦ ከም ዝኸደ እሞ ኣቦ ኸኣ በቲ መስዋእቲ የሱስ ክርስቶስ ስለ ዝዓገበ እቲ ተስፋ ከም ዝሃቦ፣ እቲ ናይ መንፈስ ተስፋ ዝሃቦ፣ እቲ ናይ መንፈስ ቅዱስ ንየሱስ ክርስቶስ በቲ ዝገበርካዮ መስዋእቲ ዓጊበ፣ ሕጂ እነሀለ ኢሉ ከም ዝሃቦ፣ ወዲ ኣምላኽ ከኣ ነቲ ተስፋ ካብ ኣቦ ምስ ተቐበለስ ናበይ ሰዲድዎ? ናብ ምድሪ፣ ናብ ማሕበሩ ከም ዝሰደዶ፣ መንፈስ ቅዱስ ከም ዝመጸ፣ እዚ ትርእይዎን ትሰምዕዎን ዘለኹም ንሱ እዩ ኣፍሲስዎ፣ ኣብ ክብሪ ዓሪጉ እዩ ጎይታ ኢሉ ሃዋርያ ጴጥሮስ ክምስክር ከሎ ንርኢ። ንስኻትኩም ቀቲልኩሞ ኢኹም። ከምቲ ጽሑፍ ዝብሎ፣ ነደቕቲ ዝነዓቕዎ ርእሲ ማእዝን ኮነ ከም ዝብል ግና ንስኻትኩም ንዒቕኩሞ። ነደቕቲ መምሃራን ንስኻትኩም ፈሪሳውያንን ጸሓፍትን ንዒቕኩሞ፣ ቀቲልኩሞ። ኣምላኽ ግና ተንሲእዎ እዩ። ከም ዘተንስኦን ኣብ ርሑቕ ኣብ ሰማይ ኣብ ላዕሊ ከም ዝደየበን ድማ፣ እዚ ሕጂ ንስኻትኩም ትርእይዎ ዘለኹም መንፈስ ቅዱስ ንሱ እዩ ኣፍሲስዎ። ከም ዝኸበረ የሱስ ምልክቱ መንፈስ ቅዱስ ኣብ ማእከልና ምምጽኡ እዩ ኢሉ ጴጥሮስ ክምስክር ከሎ ንርኢ። እቲ ናይ እብራውያን ጸሓፊ እውን ክልተ ቦታ ከንብብ እየ። ብዛዕባ ዕርገት ጎይታናን መድሓኒናን የሱስ ክርስቶስ ተዛሪቡ ኣሎ። ኣብ ምዕራፍ 4 ካብ ጥቕሲ 14 ጀሚርና ጥቕሲ 15 ከኣ እንተንቢብናዮ፣ ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን። ብኹሉ ተፈቲኑ ከም ዝሓለፈ፣ ብኹሉ ተፈቲኑ ከም ዝሞተ፣ ከም እተቐብረ፣ ስቓይ ከም ዝበጽሖ፣ እሙን ሊቀ ካህናት፣ ደንጋጺ ሊቀ ካህናት፣ ሕማምናን ድኻምናን ጾርናን ክርድኣልና ዝኽእል ሰብ ዝኾነ ኣለና ምስ በለ፣ ብሰማያት ዝሓለፈ ዓቢ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ግና ምእማንና ነጽንዕ። እንታይ ኢሉ? ብሰማያት እንታይ ዝገበረ? ዝሓለፈ። እንታይ ማለት እዩ ብሰማያት ዝሓለፈ? ግራቪቲ ክሕዞ ኣይከኣለን፣ መሬት ክትሕዞ ኣይከኣለትን። ሓፍ እናበለ እናለዓለ ቀዳማይ ሰማይ ጥሒሱ፣ ቀዳማይ ሰማይ እዞም መናፍስቲ እከይ ዝነብርዎ ዝቕመጥዎ ኣጋንንቲ እናተጨነቑ ኡይ እናበሉ ብማእከሎም ሰንጢቑ፣ ቀዳማይ ሰማይ ሰንጢቑ፣ እንደገና ኣብቲ ቅዱሳት መላእኽቲ ዝነብሩሉ ካልኣይ ሰማይ ንዕኡ ኸኣ ሰንጢቑ። ብሰማይ ጥራይ ኣይኮነን፣ ብሰማያት። ቀዳማይ ሰማይ ሰንጢቑ፣ ካልኣይ ሰማይ ሰንጢቑ፣ ናብቲ ርሑቕ ሳልሳይ ሰማይ ኣምላኽ ዘለዎ ኣብኡ ከም ዝዓረገ፣ ከም ዝኸደ፣ ብሰማያት ዝሓለፈ ሊቀ ካህን ኣለና ክብል ከሎ፣ ዝዓረገ፣ ሰማይ ክሕዞ ዘይከኣለ፣ ንኹሉ ኣጋንንቲ እናረኣይዎ፣ ቅዱሳን መላእኽቲ እናረኣይዎ፣ ስጋ ዝለበሰ፣ መለኮት ድማ ዘለዎ ኣምላኽ እናለዓለ፣ ኣብቲ ርሑቕ ላዕሊ፣ ርሑቕ ርሑቕ ላዕሊ፣ ኣብቲ ናይ ኣምላኽ ቤት መቕደስ፣ ኣብቲ ቅድስተ ቅዱሳን ናይ ኣምላኽ ከም ዝኣተወ፣ ኣብ የማን ኣምላኽ፣ ኣብ የማን ግርማ፣ ኣብቲ ዝቐደም ዝነበሮ ቦታ ኣብኡ ከም ተመልሰ፣ ከም ተቐመጠ ይነግረና። እቲ ስሉስ ኣምላኽ ቅድሚኡ ዘይነበሮ፣ ሕጂ ግና ዝኣተዎ ሓድሽ ነገር እዩ ኮይኑ ማለት እዩ። እቲ ስሉስ ኣምላኽ ኣቦን ወድን መንፈስ ቅዱስን ብመለኮት ሓደ ኮይኖም ቅድሚ ምስራት ዓለም ነይሮም፣ ዓለም ምስ ተፈጥረት ከኣ ነይሮም። ሕጂ ግና ወዲ ኣምላኽ የሱስ ክርስቶስ ኣብ ምድሪ ምስ መጸ፣ ካብ ድንግል ምስ ተወልደ፣ ስጋ ምስ ለበሰ፣ ክኸይድ ከሎ ስግኡ ኣብ ምድሪ ገዲፍዎ ኣይከደን። ምስ ስግኡ እዩ ዓሪጉ፣ ዝኸበረ ስጋ ኮይኑ፣ እቲ ስግኡ ትራንስፎርም ኮይኑ፣ ዘይበርስ፣ ዘይብስብስ፣ ዘይሓምም ዘይበላሾ ዘላለማዊ ስጋ ሒዙ ኣብቲ ስሉስ ኣምላኽ ሕጂ ስጋ ኣሎ። ጽባሕ ንግሆ ንሕና ኣብኡ ክንከይድ ከም እንኽእልሲ መገዲ ከፊቱልና፣ መርኣዪ ገይሩልና፣ ንሕና ኩላትና ምስ ስጋና ናይ ክብሪ ስጋ ለቢስናስ ምስ ኣምላኽ ክንቅመጥ፣ ንኣምላኽ ወረስቱ፣ ንክርስቶስ ከኣ መዋርስቱ ኮይንና ከም እንነብር እቲ ኣፍ ደገ ብክርስቶስ ተኸፊቱልና ከም ዘሎ ንርኢ ኣለና ማለት እዩ። ዝዓበየ ክብሪ፣ ከምቲ ክርስቶስ ስጋ ለቢሱ ኣብ የማን ኣምላኽ ተቐመጠ፣ ንሱ በኹሪ ምዉታት ኮይኑ ተሲኡ ኣብኡ ከም እተረኽበ፣ ንሕና ኩላትና ድማ ናይ ክርስቶስ ዘበልና ከምኡ ኣብ ሰማይ ምስኡ ክንከብር ምዃንና ይነግረና ኣሎ። ክብሪ ንኣምላኽ ይኹን። ዘገርም ተስፋ፣ ዘገርም ነገር እግዚኣብሔር ከም ዝገበረልና ንርኢ ኣለና። ብኣእምሮ ሰብ ክግለጽ ዘይክእል፣ ብኣእምሮ ሰብ ክብጻሕ ዘይክእል፣ ኣምላኽ ሰብ ኮነ ዝብል ምስጢር፣ ምስጢረ ስጋዌ ዝብሎ ትስብእቲ የሱስ ክርስቶስ ኣምላኽ ሰብ ኮነ ዝብል ብኣእምሮ ክግለጽ ዘይከኣል እዩ። ከመይ ድዩ ኣምላኽ ሰብ ክኸውን ዝኽእል? ስለዚ እዚ ምስጢር እዚ ጎይታ ዝገበሮ ግና ምእንቲ ንዓና ምስኡ ሕብረት ክህልወና፣ ምስኡ ንዘለኣለም ምእንቲ ክንነብር ዝገበሮ እዩ። ኣብ ዕብራውያን ምዕራፍ 7 እውን ከምኡ ኢልና ኣሎ፣ ጥቕሲ 26፣ ጎይታ ከም ዝዓረገ፣ ከምዚ ዝመሰለ ክፍኣትን ርኽሰትን ዘይብሉ፣ ካብ ሓጥኣን ተፈልየ፣ ካብ ሰማይ ከኣ ልዕል ዝበለ ቅዱስ ሊቀ ካህን ኣድለየና ኢሉ። እዚ ኸኣ እንተሪእናዮ ካብ ሰማይ እንታይ ዝኾነ? ካብ ሰማይ ከኣ ልዕል ዝበለ ቅዱስ ሊቀ ካህን። ኣብ ምዕራፍ 7 ዕብራውያን ጥቕሲ 26፣ ካብ ሰማይ ዝለዓለ፣ ኣብቲ ርሑቕ ላዕሊ፣ ኣብ ሳልሳይ ሰማይ ዝኣተወ ከም ዘለና ይነግረና ኣሎ። ስለዚ ሃዋርያት ኣብቲ ከረን ዘይቲ ኮይኖም ምስ ጎይታናን መድሓኒናን የሱስ ክርስቶስ ክዘራረቡ ምስ ጸንሑ፣ እናነገሮም ጸኒሑ፣ ብዛዕባ መንግስቲ ኣምላኽ ይነግሮም፣ "ኪዱ ስበኹ" እናበሎም ጸኒሑስ፣ ድንገት ንላዕሊ ገጹ ከም ዝኸደ፣ ከም ዝዓረገ፣ ኣብ ሰማይ ኣብ ላዕሊ ከም ዝደየበ ኢና ንርኢ ዘለና ማለት እዩ። ኣምላኽ ይመስገን። ዕርገት ጎይታናን መድሓኒናን የሱስ ክርስቶስ ሓቂ እዩ ማለት እዩ። ሓቂ እዩ። ዝተፈላለየ ዜናታትን ወራታትን እንተሰማዕና፣ የሱስ ክርስቶስ ሬስኡ ኣይተሰርቀን። የሱስ ክርስቶስ ህያው እዩ። የሱስ ክርስቶስ ምድሪ ክትሕዞ ዘይከኣለት ንላዕሊ ገጹ ዝኸደ፣ ኣብ የማን ኣምላኽ እተቐመጠ፣ ሕጂ እውን ከምቲ ኣብ ሮሜ 8ይ ምዕራፍ ኢልዎ ዘሎ፣ ምእንታና እውን ዘማልደልና ዘሎ ከም ዝኾነ ኢና ንፈልጥ ማለት እዩ። ክብሪ ንስሙ ይኹን። ስለዚ ሃዋርያት ሕጂ፣ እቶም 12 ሃዋርያት፣ 11 ሃዋርያት ማለት እዩ፣ ምስ ጎይታና የሱስ ክርስቶስ ኣብ ከረን ዘይቲ ክዘራረቡ ምስ ጸንሑ፣ ምንም እኳ ጎይታ ኣቐዲሙ ክዓርግ ምዃኑ፣ ኣብቲ ዝነበሮ ናይ ስፍራ ክብሪ ክኸይድ ምዃኑ ደጋጊሙ ነጊርዎም እንተነበረ፣ ንሳቶም ግና ዝዘከርዎ ኣይመስሉን እዮም። ኣብቲ ቃል ክንርኢ ከለና፣ ንጎይታ ናብቲ ናይ ቀደም ስፍራ ክብሩ ክምለስ ንላዕሊ ምስ ዓረገ፣ ደመና ድማ ምስ ተቐበለቶ፣ ካብ ኣዒንቶም ተሰዊሩ ክንሱስ፣ ንሳቶም ግና ንሰማይ ኣንቃዕሪሮም ናብ ሰማይ ገጾም ካብ ምጥማት ኣዒንቶም ኣይተመልሳን። ንላዕሊ ኣንቃዕሪሮም ንሰማይ እናጠመቱ ከለዉ ድንገት ኮይኑ እምበር፣ ንሳቶም ግን ከምዚኣ ኢሎም ምስ ነቐጹሲ፣ ከምዚኣ ኢሎም ክርእዩ፣ እሱ ንላዕሊ ኸይዱ፣ ንላዕሊ ኸይዱ፣ ንላዕሊ ኸይዱ፣ ደበና ተቐቢሉ ካብ ዓይኖም ተሰዊሩ፣ ንሳቶም ግን ገና ኣየቋረጹን ንላዕሊ ገጾም ምጥማት። ገና ይጥምቱ ነይሮም። ዘገርም ነገር፣ ልክዕ ከምኡ እናጠመቱ ከለዉ፣ ክልተ ሰባት ምስኦም ኣብቲ ጎኖም ደው ኢሎም፣ ክልተ ጻዕዳ እተኸድኑ ኣሰብኡት እዩ ዝብሎም፣ ምስኦም ደው ኢሎም። እንሆ ይብለና እቲ ቃል ኣምላኽ፣ ጻዕዳ ክዳን እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ ይብለና። እዞም ሰብኡት ኢልዎም ዘሎ፣ እዞም ክልተ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቓ ደቂ መዛሙርቲ ጎይታ ደው ዝበሉ መላእኽቲ እዮም። ቅዱሳን መላእኽቲ፣ ናይ ኣምላኽ ኣገልገልቲ፣ ንደቂ ሰባት እውን ከገልግሉ ዝለኣኹ፣ ብዝተፈላለየ መልክዕን መገድን ንሰብ ከም ዝግለጹሉ መጽሓፍ ቅዱስ ይነግረና። መልኣኽ ብዝተፈላለየ መገዲ ክግለጽ ይኽእል እዩ። መንገብገብ ዘለዎም ዝነፍሩ፣ ጸዳል ብርሃን ኮይኖም ዘብርሁ፣ እቲ ብርሃኖም ክሳዕ ኣዒንትኻ ዘዕውር ኮይኑ፣ ብብርቱዕ ጸዳል ብርሃን ከም ዝግለጹ ኣብ መጽሓፍ ቅዱስ ከነንብብ ከለና ንረኽቦ ኢና። ኣብዚ ሕጂ ንሪኦ ዘለና ኸኣ፣ ኣብ ዝተፈላለየ ቦታ እውን ቅዱሳን መላእኽቲ ብዝተፈላለየ መልክዕን መገድን ንሰብ ከም ዝግለጹሉ፣ ብፍላይ ከኣ ሰብ በርኣያ ሰብ ከም ዝግለጹ መጽሓፍ ቅዱስ ይነግረና። ኣየናይ ዓይነት ሰብ ኮይኖም ከም ዝግለጹ ዘገርም እዩ። ንኣፍሪቃዊ ክመጽዎ ከለዎ ኣፍሪቃዊ ኮይኖም ክመጽዎ፣ ንፈረንጂ ጻዕዳ ክመጹ ከለዎ ከዓ ጻዕዳ ኮይኖም ክመጽዎ፣ ንኹሉ ክመጽዎ ከለዉ ከምቲ ንሱ ዝመስሉ ዓይነት ኮይኖም እዮም ዝግለጹ ማለት እዩ። ስለዚ ክልተ ሰብኡት ጻዕዳ ተኸዲኖም ኣብቲ ጎኖም ደው ኢሎም። ሰብኡት ይብሎም፣ ምኽንያቱ እሶም ዝረኣይዎ ክልተ ሰብኡት እዮም ሪኦም ማለት እዩ። ስለዚ ከም ሰብ ኮይኖም መላእኽቲ ይግለጹ እዮም መጽሓፍ ቅዱስ ከነንብብ ከለና። ስለዚ ንሃዋርያት ከዓ ከም ሰብ ኮይኖም ተገሊጾምሎም። መጽሓፍ ቅዱስ ከነንብብ ከለና ከም ሰብ ኮይኖም መላእኽቲ ተገለጹሉ ኣብ ዝተፈላለየ ቦታ ንርኢ ኢና። ሓደ ኣገልጋሊ፣ ኣዝዩ ዘገርም ኣገልጋሊ ኣሎ፣ ኣሜሪካዊ። ሓደ ግዜ ምስክር ነይሩ። ሓደ ቦታ ከለና ክምስክር ከሎ ብለይቲ ከምዚ ሕጂ ዊንተር ታይም ክኸይድ ከሎ ማኪና ትራክ እናዘወረ፣ ሸተት ኢሉ ሲ ኣብ ገምገም ገደል ማኪና ኸይዳቶ። ኣብኡ ካብ ማኪና ወሪዱ ብስቲ ቁሪ ክቃለስ ካብኡ ክስሕብ ኢሉ እናፀዓረ፣ ፍሪዚንግ ፖይንት እዩ፣ ጸልማት እዩ ኢሉ። ማንም ሰብ ሃይወይ እዩ ዝመጽእ ሰብ የለን። ብድሕሪ ሓዲግ ቦታ እየ ከምኡ ኮይነ እዩ። ድሓር ሓደ ገዚፍ ሰብኣይ ነዊሕ መጺኡ እዩ። ሰላም ኢልኒ፣ መዓልካ ኢልኒ ቀሪቡስ በዛ ድሕሪት መኪና ስሕብ ኣቢሉ ነዛ መኪና ኣብታ መገዲ ገይርዋ። ድሕሪኡ የቐንየለይ ክብሎ ቁሊሕ ተበልኩስ የለን ኢሉ ክዛረብ ሰሚዐዮ ኣለኹ ማለት እዩ። መኪና ልዒሉ ናብ መገዲ ዝመልስ ዳ ብዘይካ መልኣኽ እግዚኣብሔር መን ክንድኡ ዓንተር ዝኾነ መን ኣበይ ይርከብ? ከምኡ ኢሉ ክዛረብ ርእየ ኣለኹ፣ ሰሚዐ ኣለኹ ማለት እዩ። ስለዚ መልኣኽ እግዚኣብሔር ብኣምላኽ ተላኢኹሲ፣ መጺኡስ ልክዕ ከም ሰብ ኮይኑ ከዘራርበካ ከም ዝኽእል ኣብ መጽሓፍ ቅዱስ ኣብ ዝተፈላለየ ክፍሊ ንርኢ ኢና። ምናልባት እውን ኣብዚ ኣይፈልጥን ገሌኹም ተመክሮ ዘለኩም ሰባት ክትህልዉ ትኽእሉ ኢኹም። ሓደ ግዜ ሓደ ሰባኺ ክዛረብ ሰሚዐዮ፣ "እግዚኣብሔር ሓንቲ መዓልቲ መልኣኽ ኣይተርእየንን። እዚ ኩሉ ክስዕበካሲ ሓንቲ መዓልቲ በጃኻ ኢለ ለሚነ ጸለኹ። መልኣኽ ሓንቲ መዓልቲ ክርኢ መልኣኽ።" ድሓር ለይቲ ደቂሰ ከለኹስ ኢሉ መጺኡ። እቲ መልኣኽ ምንውሕ ኢሉ፣ እዚኣ ርእሱ እታ ቦሎፎን እያ ትንክፍ ኢልዋ። እግሩ ከም ነዊሕ ኢለ ርእየ ክብሎ ኣለኹ፣ ከም ምዉት እየ ኮይነ። ምስ ረኣኽዎ ሰበይተይ ጥቓይ ነይራ፣ "ኣቲ ክትሰምዕ ድያ? እንተደሰቕኩዋ፣ ገለ እንተገበርኩ፣ ንዓይ ጥራይ እንድያ እታ ጸሎት ጸልያ ርእየኒ እንድየ፣ ንዓይ ጥራይ ከርእየኒ ደልዩ እዩ" ተበልኩ፣ ንዓኻ ጥዑም ድቃስ ሒዝዋ እዩ። ክትስእ ኣይከኣልኩን። ክትስእ ኣይከኣለትን። ድሓር በቃ ኣኽለኒ፣ ሕጅስ ርእየ እሞ ኣኽለኒ፣ ድሓን ኣፋንዎ እዚ መልኣኽ በጃኻ ኣምላኽ ክሳዕ ዝብል ኮይነ ክብል ሰሚዐዮ ኣለኹ ማለት እዩ። ስለዚ መላእኽቲ ከም ሰብ ኮይኖም ኣብ ማእከልና ተላኢኾም ብኣምላኽ ክርከቡ ከም ዝኽእሉ፣ ብዕንቲ በዚ ናቹራል ዓይንና ክሳዕ እንሪኦም ክግለጹ ከም ዝኽእሉ ኣብ መጽሓፍ ቅዱስ ይነግረና ማለት እዩ። ኣብ ዘይረኣዩና ሰዓት እውን ከም ዘለዉ መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ሰባት ይሰፍር፣ የናግፎም ድማ። ንምውጋእና ዝለኣኹ፣ ንምሕላውና ዝለኣኹ፣ ንምድሓንና ኣብ ዕብራውያን ክነግረና ከሎ ቀዳማይ ምዕራፍ መላእኽቲ ሲ ነቶም ምድሓን ክወርሱ ዘለዎም ከገልግሉ ዝለኣኹ መናፍስቲ ምዃኖም ኣብኡ ጠቒሱልና ኣሎ ማለት እዩ። ስለዚ መላእኽቲ ከም ሰብ ኮይኖም ንሰብ ከም ዝግለጹሉ፣ ከም ተላኢኾም ካብ ኣምላኽ ከም ዝመጹ ኣብ ዘፍጥረት ምዕራፍ 18 ጥቕሲ 2 ኣብርሃም ባዕሉ ኣዒንቱ ቋሕ እንተበለስ፣ እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ ካብ ኣፍ ደገ እቲ ድንኳን፣ ኣብ ኣፍ ደገ እቲ ድንኳን ክቕበሎም ጎየየ፣ ኣብ ምድሪ ኸዓ ሰገደ ይብለና። ስለዚ ሰባት ዝሓልፉ ዝገሹ ዘለዉ ሰባት እዮም መሲሎሞ። ግና እንተርኢናዮም እቶም ዝሓልፉ ዝመስሉ ዝነበሩ መላእኽቲ ከም ዝነበሩ፣ ንሶዶምን ጎሞራን ከጥፍኡ ተላእኩ መላእኽቲ ብኡ ሓሊፎም ሽዑ ሶዶምን ጎሞራን ዘጥፍኡ መላእኽቲ ኣብኡ ከም ዝነበሩ፣ ንኣብርሃም ክረኣይዎ ከለዉ ግን እንታይ ኮይኖም እዮም ዝረኣይዎ ነይሮም? ዝሓልፉ ሓለፍቲ መገዲ ሰባት ኮይኖም ይረኣይዎ ነይሮም። ኢያሱ ንውግእ መሪሑ ንያሪኮ ክኣቱ ከሎ ልክዕ ኣብ ጥቓ ያሪኮ ምስ በጽሑ ሓደ ሰብኣይ ተገሊጹ። ነቲ ሰብኣይ ምስ ረኣዮ ፍሉይ ዓይነት ሰብኣይ እዩ። ደሓር ኢያሱ ኣብ ጥቓ ያሪኮ ምስ ኮነ ኣዒንቱ ቋሕ ኣቢሉ ረኣዮ፣ እንሆ ድማ እተመልሐ ሰይፊ ኣብ ኢዱ ዘለዎ ሰብኣይ ኣብ መንጽሩ ደው ኢሉ ረኣዮ። ሕጂ ኢያሱ ተዋጋኣይ እዩ። ጀነራል፣ ናይ ውግእ ጀነራል እዩ ኢያሱ። ብውግእ ዝበሰለ እዩ፣ ዝተሳሕለ እዩ። ተዋጋኣይ ዓይነት ጅግና እዩ ኢያሱ። ሕጂ ምስ ረኣዮ ሰይፊ መሊሑ፣ ኢያሱ ሽዑ ዝመጾ እዚ ሰብኣይ እዚ እንታዋይ እዩ? ክገጥመሉ እዩ ኢያሱ ሓሲቡ። ክገጥመሉ ምስ ሓሰበ፣ ርኢ ምስ ኣበሎ፣ ኢያሱ ኸዓ ናብኡ ኸይዱ፣ "ንስኻ ናትና ዶ ወይስ ናይ ጸላኢና ኢኻ?" ኢሉ እዩ ሓቲትዎ። ክዋጋእ ተበጊሱ። እዚ መልኣኽ እዚ ኣብቲ ናይ መጽሓፍ ቅዱስ ተምሃሮ ክዛረቡ ከለዉ፣ ንሓደ ነሽን እግዚኣብሔር ክሕሉን ክመርሕን ዝእዝዞ መልኣኽ ከም ዘሎ ይዛረቡ እቶም ናይ መጽሓፍ ቅዱስ ተምሃሮ። ንእስራኤል ክመርሕን ክከላኸልን ካብ ግብጺ ጀሚሮም ስጋዕ ከነኣን ዝኣትዉ ምስኦም መልኣኽ እግዚኣብሔር ከም ዝነበረ፣ እዚ መልኣኽ እዚ፣ እዚ ኩሉ ክኸይድ ጸኒሑ፣ ልክዕ ኣብ ያሪኮ ምስ በጽሐ ግን ንኢያሱ ከም ተገለጸሉ፣ ንየሽዋ ከም ተገለጸሉ እዮም ዝነግሩ። እዚ መልኣኽ እዚ ገሊኦም ሊቀ መላእኽቲ ሚካኤል ከም ዝኾነ ይዛረቡ፣ ገሊኦም ከኣ ባዕሉ ጎይታናን መድሓኒናን የሱስ ክርስቶስ ከም ዝኾነ ይዛረቡ እዮም። ኣብኡ ብዙሕ ሕጂ ክንኣቱ ግዜ የብልናን፣ ግና ከምኡ ከም ዝዛረቡ፣ ከምኡ ከም ዝብሉ ሓዝዎ፣ ቀስ ኢልኩም ትርእይዎ። ስለዚ ደው ኢሉ ከሎ፣ "ካባና ዲኻ ካብ ጸላኢና ኢኻ?" በሎ። ንሱ ድማ፣ "ኣይፋለይ፣ ኣነስ ሓለቓ ሰራዊት እግዚኣብሔር ኮይነ ደኣ ሕጂ መጺአ ኣለኹ" በለ። ምኽንያቱ ጎይታናን መድሓኒናን የሱስ ክርስቶስ ዝብልሉ ምኽንያት ኣብዚ ተጻሒፉ ኣሎ። ንምንታይ እዩ ጎይታ ዝብልዎ? ብጀካ ጎይታ የሱስ፣ ብጀካ እግዚኣብሔር ኣምላኽ ስግደት ዝቕበል ዋላ ሓደ ካብ መላእኽቲ ከም ዘየለ፣ መላእኽቲ ስግደት ኣይቅበሉን እዮም። ግን ኣብ መጽሓፍ ቅዱስ ክርስቶስ ኣብ ተፈላለየ ቦታ፣ እዚ ክርስቶፌኒ ዝብልዎ፣ ክርስቶስ ኣብ ተፈላለየ ቦታ ሓንሳእ ብመልኣኽ፣ ሓንሳእ ብዝተፈላለየ ከም ወዲ ሰብ ኮይኑ እተገለጸሉ፣ ንሱ ምዃኑ እቲ ፍሉይ መልኣኽ፣ ሓደ ፍልይ ዝበለ ያሃወ፣ መልኣኽ ያሃወ ተባሂሉ፣ መልኣኽ እግዚኣብሔር ተባሂሉ ኣብ ብሉይ ኪዳን ይጽዋዕ። ዝተፈላለየ ቦታ ስግደት ዝቕበል፣ ስግደት ዝቕበል መልኣኽ ኮይኑ ኢና ንረኽቦ። እቲ ስግደት ዝቕበል መልኣኽ፣ መልኣኽ ኣይኮነን፣ ያሃወ ከም ዝኾነ፣ ክርስቶስ ከም ዝኾነ እዩ ዝነግረና ማለት እዩ። ኣብቲ መጽናዕቲ ናይ መጽሓፍ ቅዱስ ከተጽንዕ ከለኻ መልኣኽ ስግደት ከም ዘይቅበል፣ እቲ ስግደት ዝቕበል መልኣኽ ግና ንሱ ክርስቶስ ከም ዝኾነ ቅድሚ ብስጋ ምግላጹ ይዛረቡ ማለት እዩ። ሕጂ ኣብዚ ቃል እዚ ከነንብብ ከለና ከም ወዲ ሰብ ኮይኑ ሰይፊ ዝመልሐ ሓለቓ ሰራዊት ኮይኑ ዝመጸ መልኣኽ፣ "ኢያሱ ምሳና ዲኻ ኣይኮንካን?" ኢሉ ክዋግኦ ፊት ንፊት ምስ መጸ፣ ንሱ ድማ፣ "ምሳኻ ኣይኮንኩን፣ ምስ ጸላእትኻ እውን ኣይኮንኩን፣ ኣነ ሓለቓ ሰራዊት እግዚኣብሔር እየ" ኢሉ ተዛሪብዎ። ድሕሪኡ ቀጺሉ ንሱ ድማ፣ "ኣይፋለይ፣ ኣነስ ሓለቓ ሰራዊት እግዚኣብሔር ኮይነ ዳ ሕጂ መጺአ ኣለኹ" በለ። ኢያሱ ኸኣ ብገጹ ኣብ ምድሪ ተደፊኡ ሰገደ። ስግደት ተቐቢሉ፣ "ጎይታይ፣ ንባሪኡ ዝብሎ እንታይ እዩ?" በለ፣ ሓተቶ። እቲ ሓለቓ ሰራዊት ከኣ እግዚኣብሔር፣ እቲ ሓለቓ ሰራዊት እግዚኣብሔር ድማ ንኢያሱ፣ "እዛ ደው ኢልካላ ዘለኻ ቦታ ቅድስቲ እያ እሞ፣ ልክዕ ከም ምስ ሙሴ ክራኸብ ከሎ እግዚኣብሔር ዝበሎ እዩ። እዛ ቦታ እዚኣ ቅድስቲ እያ እሞ፣ ኣሳእንካ ካብ ኣእጋርካ ኣውጽእ" በሎ። ኢያሱ ከኣ ከምኡ ገበረ ይብለና። ስለዚ እዚ መልኣኽ እግዚኣብሔር ከም ሰብ መሲሉ ከም ተገልጸ ንርኢ ኣለና። እቲ ካልእ ምስጢሩ ሕጂ ግዜ የብልናን ብዛዕባኡ ክንዛረብ፣ እናሓለፍኩ ንርእሲ እናኸድኩ እየ ሸፈፍ ኢለ ገለ ኣሚተልኩም ዝኸይድ ዘለኹ። እዚ መልኣኽ እግዚኣብሔር ስግደት ዝቕበል፣ እዚ ቦታ እተቐደሰ እዩ እሞ ሳእንኻ ካብ ኣእጋርካ ኣውጽእ ዝብል መልኣኽ፣ መልኣኽ እግዚኣብሔር ኢልዎ ዘሎ መልኣኽ ጥራይ ከም ዘይኮነ እዮም እቶም ተምሃሮ መጽሓፍ ቅዱስ ዝዛረቡ ማለት እዩ። ግና እቲ ሓሳብና ሓዝዎ፣ ኣብቲ ግብሪ ሃዋርያት ምዕራፍ 9 ሃዋርያት ንየሱስ ክርስቶስ ክድይብ ከሎ ንላዕሊ ምስ ከደሲ እናንቃዕረሩ ኣብኡ ከለዉ ምስ ተረፉስ ክልተ ሰብኡት እኹላት ሰብኡት ብዙሓት ሰብኡት ጻዕዳ እተኸድኑ ኣብ ጎኖም ደው ከም ዝበሉ እሞ መላእኽቲ ከም ምዃኖም፣ ስለዚ መላእኽቲ ብሰብ መልክዕ ከም ዝግለጹ ኢና ንርኢ ማለት እዩ። እዚ ኣብ ማርቆስ ምዕራፍ 16 ጥቕሲ 5 እንተርኢና ናብ መቓብር ኣትየን እተን ኣንስቲ ማለት እዩ ጻዕዳ ክዳን እተኸድነ በጽሒ፣ ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ። ሰንበዳ ኸዓ ልክዕ ሰብ እዩ ጸኒሖም፣ በጽሒ ሰብኣይ፣ እኹል ሰብኣይ፣ ዓቕሚ ኣዳም ዝበጽሐ ጻዕዳ ክዳን እተኸድነ መቓብር ክሪኣ ናይ ጎይታ መቓብር ኢለን ምስ ከዳ ኣብቲ መቓብር ግና ኣብ እምኒ ኮፍ ኢሉ ዝጸንሐን መልኣኽ ጸኒሕወን። እቲ ጸንሐን መልኣኽ፣ መልኣኽ ኣይብለናን እዩ። ጻዕዳ ክዳን እተኸድነ በጽሒ ሰብኣይ ኣብኡ ከም ዝጸንሐን ይነግረና። መልኣኽ ከም ዝኾነ ግን ንፈልጥ ማለት እዩ። ስለዚ መላእኽቲ ብኣርኣያ ሰብ፣ ብኣምሳል ሰብ ክግለጹ ከም ዝኽእሉ እቲ ቃል ኣምላኽ ይነግረና ማለት እዩ። ሕጂ ኣብዚ ግብሪ ሃዋርያት ምዕራፍ 1 ጥቕሲ 9 እዞም ክልተ ሰባት መላእኽቲ ማለት እዩ፣ እዚኣቶም ነቶም በቲ ዝኾነ ክውንነት ደንጽይዎም ንላዕሊ ኣዒንቶም ኣንቃዕሪሮም እናጠመቱ ከለዉ ጠፊእዎም ዝብልዎ ጠፊእዎም ዝግረሙ ዝነበሩ ሰባት ደቂ መዛሙርቲ ማለት እዩ፣ ደቂ መዛሙርቲ ጎይታ ብድንገት እዞም ክልተ ሰባት መጺኦም ኣብ ጎኖም ኮይኖም ከምዚ ኢሎም ሓቲቶሞም፣ ሕቶ እዮም ሓቲቶሞም። ንላዕሊ ገጾም እናጠመቱ ከለዉ ሕቶ ሓቲቶሞም። እቲ ሕቶ እንታይ ነይሩ? ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ኣለኹም? እንታይ ኢኹም ትገብርዎ ዘለኹም? ሰብ ገሊላ ኢሎሞም። እቶም ደቂ መዛሙርቲ ኩሎም ካበይ እዮም? ካብ ገሊላ እዮም፣ ብጀካ ይሁዳ ኣስቆሮታዊ። ይሁዳ ኣስቆሮታዊ ካብ ገሊላ ኣይኮነን። 11 ደቂ መዛሙርቲ ግና ካብ ሓደ ዓዲ፣ ካብ ሓደ ቦታ ሰብ ገሊላ ምዃኖም ኢና ንፈልጥ። እቲ ኣብዚ ሓረግ እዚ ኣብ ጥቕሲ 11 ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዝብል ኣብዚ ሓረግ እዚ ሓደ ቃል እቲ እናጠመትኩም ኢልዎ ዘሎ ቃል እንተ ደኣ ርኢናዮ በቲ ስዋሳዊ ኣቀማምጥኡ እቲ ክጥምቱ ከለውስ ናይ ሓደ ግዜ ቁሊሕ ኢሎም ምልስ ዝበሉ ከም ዘይኮኑ እንታይ ደኣ ኣንቃዕሪሮም ንነዊሕ ግዜ ከም ዝጸንሑ ብዘይ ምቁራጽ ነዊሕ ግዜ ንላዕሊ ገጾም ከም ዝጠመቱ እዩ ዘመልክት። ማለት ኣብቲ ቃል ክንሪኦ ከለና ኣብቲ በኹሪ ጽሑፍ ምሳኻ ዝነበረ እሞ ዝጠፍኣካ ወይ ዝተወስደካ ነገር እሞ ምስ ከደካ ብምስንባድ ንምርካቡ ከም እትደሊ ኮይንካ ሃሰው ከም ትብሎ። ስለዚ እቶም ደቂ መዛሙርቲ ጎይታናን መድሓኒናን የሱስ ክርስቶስ ንላዕሊ ገጹ እናዓረገ ደመና ምስ ተቐበሎሲ it's not something like ከምዚ ትሕጎሰሉ ነገር ኣይኮነን ነይሩ ንዕኦም። ገለ ነገር ከም ተወስዶም፣ ገለ ክቡር ነገር ከም ዝጠፍኦም ፍርሃት ይሒዝዎም፣ ፈሪሆም እዮም፣ ሰንቢዶም። ንላዕሊ ገጾም ክጥምቱ ከምዚ ምስ በሉሲ በቃ ድሕሪኡ ኣይተመልሱን። እዞም መላእኽቲ እንተዘይመፁ ድሕሪኡ እውን ምቐጸሉ ነይሮም። ሰማይ ሰማይ እናረኣዩ ምኸዱ ነይሮም። እንታይ እዩ በቃ በየን ዳ እዩ ከመይ ዳ እዩ ኸይዱ ምበሉ ነይሮም። ምናልባት ገሊኦም ካብቶም ደቂ መዛሙርቲ ናይ መጽሓፍ ቅዱስ ተምሃሮ ስለ ዝኾኑ ብሉይ ኪዳን እውን ስለ ዝፈልጡ ትንቢት ሕዝቅኤል ዘኪሮም ክኾኑ ይኽእሉ እዮም። ኣብ ትንቢት ሕዝቅኤል ዝሓለፈ ግዜ ተማሂርናያ ነርና። ኢካቦድ ዝብል ክብሪ እግዚኣብሔር ክርሕቕ ይኽእል እዩ፣ ክብሪ እግዚኣብሔር ክኸይድ ይኽእል እዩ፣ መንፈሳ ከነጥፍእ ዶ ንኽእል ኢና ዝብል ክንመሃር ከለና ርኢና። ኢካቦድ ዝብል ክብሪ እግዚኣብሔር ኣብ ሕዝቅኤል፣ ሕዝቅኤል ዝረኣዮ ኣብ ምዕራፍ 10 ካብ ጥቕሲ 18 ካብ ቅድስተ ቅዱሳን ወፂኡ በቲ ማዕጾ ወፂኡ እቲ ክብሪ እግዚኣብሔር ንበረኻ ኣቢሉ ንሰማይ ከም ዝኸደ እቲ ታሪኽ ኣብኡ ተጻሒፉ ኣሎ። ገለ ደኾን ንሱ ዘኪሮም ክብሪ እግዚኣብሔር ከም ዝኸደ ፍርሃት ተሰሚዕዎም እቲ ህላውነት ኣምላኽ ከም ዝኸደ እቲ ተስፋ ዝገበሩሉ ከም ዝኸደ እቲ ክብሪ እግዚኣብሔር ካብኣቶም ከም ዝረሓቐ ኮይኑ ዶ ተሰሚዕዎም ይኸውን? ሰንቢዶም ንላዕሊ ገጾም እናጠመቱ እዮም ነይሮም። ኣብ ከምዚ ኩነታት ከለዉ እዮም እዞም መላእኽቲ መጺኦም ንምጽንንዖም ማለት እዩ። ኣብ ጎኖም ደው ኢሎም፣ "ኣቱም ሰብ ገሊላ ንምንታይ ናብ ሰማይ እናጠመትኩም ደው ኢልኩም ዘለኹም?" ኢሎም ዝሓተትዎም። እዚ ሕቶ ጥራይ ኣይነበረን፣ ዘለፋ ኸኣ ዘለዎ እዩ። መግናሕቲ ኸኣ ዘለዎ እዩ። ፍኹስ ዝበለ መግናሕቲ ኣሎ። "ንምንታይ ኢኹም ንላዕሊ ገጽኩም ትጥምቱ ዘለኹም? ዋይ ንላዕሊ ገጽኩም ስጋ ሕጂ እንቃዕረርኩም ትጥምቱ ዘለኹም? What's wrong with you?" ዝዓይነቱ። እቶም መላእኽቲ ቀጺሎም ኣዋልግብ ኣቢሎም ዝበልዎ፣ "እዚ ካባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረአኹምዎ ከምኡ ገይሩ ኸኣ ክመጽእ።" ማራናታ። ማራናታ። ከምዛ ዝረኣኹሞ ክኸይድ ከሎ ዝረኣኹሞ፣ ንላዕሊ ገጹ ክኸይድ ዝረኣኹሞ፣ እቲ ክብሪ ርሒቑ ኣይኮነን ክመጽእ እዩ። ኣሎ ክምለስ እዩ። እቲ ዘገርም እዞም ክልተ መላእኽቲ ቀዳማይ ክልተ ምዃኖም፣ ክልተ መላእኽቲ እዮም መጺኦም። ሓደ ኣይኮነን፣ ክልተ ሰብ። ካልኣይ ከኣ ዘረባኦም ብሓደ ሰሚሮም ሓደ ዘረባ እዮም ተዛሪቦም ክልቲኦም። ብጣዕሚ ዘገርም ነገር እዚ ድማ እቲ መልእኽቶም ብዛዕባ ምምላስ የሱስ ክርስቶስ ርግጽን ዘየማትእን ሓቂ ምዃኑ እዩ ዘመልክት። ዘረባኦም ሓደ፣ ሓደ ዘይኮነ ኸኣ ክንደይ እዮም? ክልተ። ቃል ኣምላኽ ኣብ ወንጌል ዮሃንስ ምዕራፍ 8 ጥቕሲ 17፣ "ንስኻትኩም ፍርዲ ስጋ ኢኹም እትፈርዱ ዘለኹም፣ ኣነስ ንሓደ እኳ ኣይፈርድን እየ። ኣነን እቲ ዝለኣኸንን ኣቦን ኢና እምበር በይነይ ኣይኮንኩን እሞ፣ ኣነ እንተፈረድኩ ኸኣ ፍርደይ ሓቂ እዩ። ምስክር ክልተ ሰብሲ ሓቂ ምዃኑ ኣብ ጽሑፍኩም፣ ኣብ ሕግኹም ኣሎ። ኣነ ብናይ ርእሰይ ዝምስክር ዘለኹ፣ እቲ ዝለኣኸኒ ኣቦይ ከኣ ይምስክረለይ እዩ። ካብ ሓደ ንላዕሊ ምስክር ርግጽ እዩ። ሓቂ እንተኾይኑሲ ክልተ እንድሕር ኮይኖም፣ ምስክር ብምንታይ ትጸንሕ? ክልተ ወይ ሰለስተ እዩ እቲ ምስክር ሓቂ ምዃኑ ዝረጋገጽ። የሱስ ክርስቶስ ክምለስ እዩ ኢሎም ክምስክሩ ከለውስ ክንደይ መላእኽቲ እዮም መስኪሮም? ክልተ መላእኽቲ። ናይ ምምላሱ ርግጽነት፣ ሓቅነት ብሓደ ቃል ክልተ መላእኽቲ ከም ዝመስከሩ ንርኢ ኣለና። እቲ ርግጽነት ምምጽኡ እዩ ዘርኢ ዘሎ። እዞም መላእኽቲ ነቲ ብኣፍ ነቢ ዘካርያስ ዝተነግረ ትንቢት እዮም ኣረጋጊጾምሎም። ጎይታና የሱስ ብኽብሪ ዳግማይ ተመሊሱ ክመጽእ ከሎ፣ ኣእጋሩ ኣብቲ ዝዓረገሉ ኸረን ዳግም ከም ዝረግጻ እሞ ዘደንቕ ነገር ከም ዝኸውን እዩ። ስለዚ የሱስ ክምለስ ከሎስ ኣበይ ክወርድ? ከረን ዘይቲ ሓዙ። ካብዚኣ ክኸይድ ርኢኹም ከለኹም፣ ከምኣ ኢሉ ኸዓ ክምለስ እዩ። ኣእጋሩ ብዛ ከረን እዚኣ ረጊጸን ርኢኹመን ኣለኹም። ክምለስ ከኣ ኣብኣ ኸዓ ኣእጋሩ እንታይ ክገብራ እየ? ክረግጻ እየ። እዚ ብኣፍ ነቢያት ኣቐዲሙ ተነጊሩ ነይሩ እዩ። ብኣፍ ዘካርያስ። ዘካርያስ ክዛረብ ከሎ ኣብ ምዕራፍ 14 ጥቕሲ 4 እንተ ደኣ ርኢናዮ፣ እቲ መሲሕ ክምለስ ከሎስ ኣእጋሩ ኣብኡ ከም ዝረግጻ ይዛረብ። ኣብ ከረን ዘይቲ፣ ደብረ ዘይቲ ንብሎ ማለት እዩ። ከረን ደብረ ዘይቲ፣ ከረን ዘይቲ ወይ ከዓ ማውንት ኦሊቭ ዝብልዎ ማለት እዩ። ኣብ ዘካርያስ ምዕራፍ 14 ጥቕሲ 4 ከነንብብ ከለና፣ በታ መዓልቲ እቲኣ ኣእጋሩ ኣብቲ ኣብ ቅድሚ የሩሳሌም ኣብ ምብራቕ ዘሎ ኸረን ዘይቲ ክቐውም እዩ። ኣእጋሩ ኣብኡ ክረግጻ እየን። ሽዑ እንታይ ከም ዝኸውን ዘካርያስ ተዛሪቡ ኣሎ። ዝገርም ነገር ክኸውን እዩ። ወዲ ኣምላኽ ምስ ረገጾ እቲ ኸረን ክኸይድ ከሎ ረጊጽዎ፣ ካብኡ ደይቡ ኸይድ ክምለስ ከሎ ክረግጾ ከሎ ግና ከምቲ ናይ ቀደም ስቕ ኢሉ እቲ ኸረን ጠጠው ኣይብልን እዩ። እንታይ ከም ዝኸውን እቲ ኸረን ኣብኡ ነጊሩና ኣሎ። ኣብቲ ኸረን ዘይቲ ክቐውም እዩ እግሩ ምስ በለ፣ እቲ ኸረን ዘይቲ ኸዓ ናብ ምብራቕን ምዕራብን ኣብ ማእከሉ ክስንጠቕ፣ ኣዝዩ ዓቢ ሽንጭሮን ክኸውን እዩ። ፍርቂ እቲ ኸረን ናብ ሰሜን፣ ፍርቂ ድማ ናብ ደቡብ ክዘብል እዩ ይብል። እቶም ተምሃሮ መጽሓፍ ቅዱስ ብዛዕባ እዚ ክዛረቡ ከለዉ፣ ብምጽኣት ጎይታና የሱስ ክርስቶስ ኣእጋሩ ኣብዚ ኸረን ዘይቲ ምስ ረገጻ፣ እቲ ኸረን ዘይቲ ኣብ ክልተ ክጭንዳሕን ክስንጠቕን ከም ዝኾነ ይዛረቡ። ምስ ረገጾ ክትርተር እዩ። ምስ ረገጾ ዓብዪ ቫሊ ክኸውን እዩ። ዓቢ ቫሊ ምስ ኮነ፣ እቲ ዘገርም፣ እቲ ቫሊ ባዕሉ፣ እቲ ኸረን ምስ ተሰንጠቐ፣ እቲ ቫሊ፣ እቲ መገዲ ትኽ ኢልካ እንተርኢኻዮ፣ ካብ ቤት መቕደስ ስጋዕ እቲ ኸረን መገዲ ሰንበት እዩ። መገዲ ሰንበት እንታይ ማለት እዩ ኢለ ሓቲተኩም ነይረ፣ ኣይመለስናዮን። መገዲ ሰንበት፣ መገዲ ሰንበት ማለት ሰንበት ኣይስራሕን እዩ። ሰንበት ዝኾነ ነገር ኣይግበርን እዩ፣ በቲ ትእዛዝ ናይ ብሉይ ኪዳን። ስለዚ ሰንበት እውን ዝኸድሉ መንገዲ ሓጺር እዮም ዝኸዱ ነይሮም። ነዊሕ መገዲ ይፍቀደልካን እዩ ስጋዕ ትርህጽ ክትከይድ። እታ መገዲ ሰንበት ዝኸድዋ ዝነበሩ ካብ ገዝኦም ስጋዕ ቤት መቕደስ እያ። ካብ ገዝኦም ስጋዕ ቤት መቕደስ። እታ ዝረሓቐት ገዛ ናይ ትሪ ፎርስ ማይልሲ፣ ናይ ሰለስተ ርብዒ ማይልሲ ፍርቃ እያ ርሕቀታ። ካብ ፍርቂ ማይል ንታሕቲ እያ። ካብኣ ንላዕሊ ይከዱን እዮም። ንቤት መቕደስ እዮም ዝኸዱ። ስለዚ ካብ ከረን ዘይቲ ናብቲ ቤት መቕደስ መገዲ ሰንበት እዩ። ቃል ኣምላኽ ከነንብብ ቀረባ እዩ። ሕጂ ልክዕ ምስ ረገጾ ጎይታ እቲ ከረን ኣብ ክልተ ምስ ተሰንጠቐ፣ ልክዕ እቲ ስንጡቕ ለሰ ሒዝካ እንተ ደኣ ኸይድካ፣ ካብኡ ናብቲ ቤት መቕደስ ልክዕ እቲ ለሰን እቲ ማዕጾ ተዓጽዩ ዘሎ እግዚኣብሔር ኣትዩላ እሞ ንዘላለም ትተዓጸው። ካልኣይ ሳዕ መጺኡ እግዚኣብሔር ብኣኣ ክሳዕ ዝኣቱ እታ ማዕጾ ከይትኽፈት ዝበሎ ብሕዝቅኤል ዘሎ ትንቢት ሽዑ ግና ከም ዝኽፈት ጎይታናን መድሓኒናን የሱስ ክርስቶስ ብኽብሪ ኣብ ቤት መቕደስ ከም ዝኣቱ፣ እቲ ቤት መቕደስ በቲ ማዕጾ በቲ ናይ ምብራቕ ደገ ከም ዝኣቱ እሞ ኣብ ቅድስተ ቅዱሳን ከም ዝኣቱ፣ ክብሪ እግዚኣብሔር ከም ዝምለስ እቶም ተማሃሮ መጽሓፍ ቅዱስ ይዛረቡ። እቶም ተማሃሮ መጽሓፍ ቅዱስ ከም ዝብልዎ፣ ብምጽኣት ጎይታ ኣእጋሩ ኣብዚ ኸረን ዘይቲ ምስ ረገጻ፣ እቲ ኸረን ዘይቲ ኣብ ክልተ ክጭንዳሕን ክስንጠቕን እዩ። እቲ ኸረን ዘይቲ ምስ ተሰንጠቐ ድማ፣ ጎይታና የሱስ በቲ ስንጡቕ ለሰ ወይ ሽንጭሮ ገይሩ ናብቲ ቤት መቕደስ ናይ ሰሎሙን ኣቢሉ ከም ዝኸይድ እሞ፣ እቲ ምብራቓዊ ደገ ቤት መቕደስ፣ በቲ ምብራቓዊ ደገ ቤት መቕደስ ገይሩ ኸዓ ናብቲ መቕደስ ከም ዝኣቱ ይዛረቡ። እዚ ልክዕ ከምቲ ነቢይ ሕዝቅኤል ኣብ ምዕራፍ 43 ጥቕሲ 2ን ካብ ጥቕሲ 4 ጀሚሩ ስጋዕ 9ን ብራእይ ዝረኣዮ ክብሪ እግዚኣብሔር ተመሊሱ ናብታ ቤት መቕደስ በቲ ምብራቓዊ ደገ ዝኣተወ፣ ከምኡ ልክዕ ድማ ጎይታና የሱስ ብኽብሪ ምስ ተመልሰ ኣብ ደብረ ዘይቲ ኣእጋሩ ምስ ረገጻ፣ ካብቲ ከረን ገሊላ በቲ እተሰንጠቐ መገዲ ኣቢሉ ናብቲ ቤት መቕደስ በቲ ምብራቓዊ ደገ ክኣቱ እዩ ይብሉ እቶም ተምሃሮ ናይ መጽሓፍ ቅዱስ። እዞም ሃዋርያት ኣብ ከረን ናይ ገሊላ ዝተገልጹሎም ክልተ መላእኽቲ ዝብልዎ ዘለዉ ኸኣ ንሱ እዩ። ማለት ካብ ከረን ዘይቲ ንላዕሊ ንሰማይ ክድይብ ከም ዝረኣኹምዎ፣ ልክዕ ከምኡ ገይሩ ድማ ናብዚ ክምለስ እዩ። እቲ ጥቕሲ እንተንቢብናዮ፣ እዚ ካባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረኤኹምዎ፣ ከምኡ ገይሩ ኸኣ ክመጽእ እዩ ይብል ኣብ ጥቕሲ 11 ግብረ ሃዋርያት ምዕራፍ 1። እቲ ዘደንቕ እተባረኸ ተስፋ ናይ ኣመንቲ፣ የሱስ ምስ ክቡር ስጋኡ ብኽብሪ ክምለስ እዩ ዝብል እዩ። ኣብ ትንቢት ዳንኤል፣ ዳንኤል ተነቢዩ ኣሎ፣ ወዲ ኣምላኽ ብኽብሪ ከም ዝምለስ። ስለዚ እንታይ ዝብል ኣርእስቲ ኢና ሒዝና ዘለና ከይንርስዖ? እቲ ደራኽ ሓይሊ ነቶም ደቂ መዛሙርቲሲ ክሳዕ ህይወቶም ሂቦም ተላኢኾም ክወፁ ሕራይ ኢሎም ክኸዱ ዝገበሮም፣ ውሽጦም ሞቲቬትድ ዝገበሮ ነገር እንታይ እዩ ንዝብል ሕቶ፣ ሓደ እቲ ክዓርግ ዝረኣይዎ ጎይታስ ብኽብሪ ድማ እንታይ ከም ዝኸውን፣ ክምለስ እዩ ጎይታ። ኣሜን። ክምለስ እዩ ዝብል እዩ። እቲ ውሽጥኻ ኣብ ጎይታ ክትነብር ዝገብረካ፣ ከተገልግል ዝገብረካ፣ ክትጎይ ዝገብረካ፣ እንታይ እናበልካ ክምለስ የሱስ ብኽብሪ፣ ኣሜን። ክምለስ የሱስ ብኽብሪ፣ ክምለስ እዩ። ዝነድድ ነገር ኣሎ ኣብቲ ውሽጥኻ፣ ክምለስ እዩ ዝብል። ኣሜን። ስለዚ እዞም መላእኽቲ ክምስክሩ ከለዉ፣ እዚ ትረኣኹሞ ጎይታ ክመጽእ እዩ ምስ በልዎምሲ፣ ድሕሪ ብድድ ኢሎም እዮም ከይዶም፣ ኮፍ ኣይበሉ። ክምለስ እዩ ንሱ ብኽብሪ ክመጽእ እዩ። እተባረኸ ተስፋ ኣሜን። ናይ ጎይታ ምምላስ ኣሎና። ክርስትያን እተባረኸ ተስፋ ዘለዎ ነቕ ዘይብል፣ ብህይወት ክነብር፣ ኣብ ቤት ኣምላኽ ክጎይ፣ ንቤት እግዚኣብሔር ክደሊ፣ ንእግዚኣብሔር ክደሊ፣ ክጽሊ ዝገብሮ እንታይ እዩ እንተ ደኣ ኢልና፣ ኣብ ልቡ ዘየቋርጽ ተስፋ ኣለዎ፣ ዝነድድ ተስፋ። የሱስ ብኽብሪ ክመጽእ እዩ። ኣሜን። እዚ ዳንኤል ርእይዎ። ኣብ ትንቢት ዳንኤል ምዕራፍ 7 እንተ ደኣ ርኢና፣ ብራእይ ለይቲ ከም ዝረኣዮ፣ እዚ ናይ ምምላስ ናይ ጎይታና ክብሪ ኣቐዲሙ ዳንኤል ተዛሪብዎ ኣሎ እዩ። ዳንኤል ምዕራፍ 7 ካብ ጥቕሲ 13 ጀሚርና ክንሪኦ ከለና፣ ብራእያት ለይቲ ጥምት ነበርኩ ኢሉ ኣብ ዳንኤል ቀደም። እንሆ ኸዓ ወዲ ሰብ ዝመስል ብደበና ሰማይ ይመጽእ ነበረ። ገና ከይኮነ ከሎ ቀደም ናብቲ ጥንታዊ እዚ መዓልቱ ድማ በጽሐ። ናብ ቅድሚኡ እውን ኣቕረብዎ። ኩላቶም ኣህዛብን ወገናትን ቋንቋታትን ከገልግልዎስ፣ ግዝኣት ክብርን መንግስትን ንዕኡ ተዋህቦ። ግዝኣቱ ዘይሓልፍ ዘለኣለማዊ ግዝኣት እዩ፣ መንግስቱ እውን ከቶ ኣይክትጠፍእን እያ ኢሉ። ገና ከይኮነ ከሎ ጎይታና የሱስ ክርስቶስ ብደመና ሰማይ፣ ብደመና ክብሪ ከም ዝመጽእ፣ ክዓርግ ከሎ ደበና ከም ተቐበለቶ፣ ክምለስ ከሎ ኸዓ ብደበና ክብሪ እዩ ዝመጽእ። ከምታ ክኸይድ ከሎ ዝረኣይዎ፣ ከምኣ ልክዕ ድማ ብኽብሪ ክምለስ ከም ዝኾነ እዩ ቃል ኣምላኽ ዝነግረና ዘሎ። የሱስ ክምለስ እዩ። ኣብ ማቴዎስ ምዕራፍ 24 ጥቕሲ 30 እውን ባዕሉ ጎይታናን መድሓኒናን የሱስ ክርስቶስ ብዛዕባ ምጽኣቱ ተመሊሱ ከም ዝመጽእ ተዛሪቡ ኣሎ። ሽዑ ትእምርቲ ወዲ ሰብ ኣብ ሰማይ ክረአ፣ ሽዑ ድማ ኩሎም ዓሌታት ኣህዛብ ምድሪ ክበኽዩ፣ ንወዲ ሰብ ከኣ ብብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። ብደበና ሰማይ ከም ዝመጽእ፣ ደበና ከም ተቐበለቶ፣ ብደበና ሰማይ ብላዕሊ ከም ዝመጽእ ከኣ ይነግረና ማለት እዩ። ኣብ ማቴዎስ ምዕራፍ 26 እውን ደጊሙ ባዕሉ ጎይታ ኣብ ጥቕሲ 64 የሱስ ከኣ ንስኻ እኳ በልካ፣ ንስኻ ክርስቶስ ወዲ ህያው ኣምላኽ ዲኻ? ንገረና እቲ ሓቂ ኢሎ ምስ እቲ ሊቀ ካህናት ምስ ተዛረቦ፣ ንምንታይ ኢኻ ላሕ ተብለና? ክርስቶስ ወዲ ኣምላኽ እንተኾንካ ንገረና ምስ በሎ፣ የሱስ ከኣ ንስኻ እኳ በልካ። ድሓር ቀጺሉ፣ ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ ከሎ ክትርእዩ ኢኹም። ክመጽእ ከሎ ብኽብሪ ደመና ክትርእዩ ኢኹም እብለኩም ኣለኹ ኢሉ። ጎይታ የሱስ ብኽብሪ ደመና ከም ዝመጽእ፣ ብኽብሪ ከም ዝምለስ፣ ክቡር ስግኡ ለቢሱ ከም ዝመጽእ፣ ዝረአ ኮይኑ ከም ዝመጽእ እቲ ቃል ኣምላኽ ይነግረና። ኣነ በጺሐዮ ዘለኹ ክሳዕ ሕጂ የሱስ ክርስቶስ ዋን ኦፍ እቲ ሓውና እዩ። የሱስ ክርስቶስ ክንሪኦ ንኽእል፣ ከነኽብሮ፣ ምስኡ ኮይንና ክንሕጎስ፣ ዝገበረልና እውን ክንዘራረብ ንኽእል ምስ የሱስ ክርስቶስ ከም ዝኾነ ይርድኣኒ። ምኽንያቱ ብዛዕባ ኣምላኽ፣ ብዛዕባ እግዚኣብሔር ኣቦ ክንሓስብ ከለና ግን ንእግዚኣብሔር ኣቦ ግን ክንሪኦ ፈጺምና ንኽእል፣ ደሓር እውን ንሪኦ ኣይመስለንን። ህላውነቱ ከምዚ ሕጂ ኤክስፒሪየንስ ንገብሮ፣ ንጥዕሞ፣ ኣምላኽ ኣብ ማእከልና ኣሎ ንብሎ፣ ክብሩ ዝፍለጠና ብመንፈስና እንርድኦ እንተዘይኮይኑስ፣ ንኣምላኽ ብዓይኑ ርእይዎ ብህይወት ዝነብር፣ ክነብር ዝኽእል፣ ክንትኮስ ኢና ማለት እዩ። ዋላ ሓንቲ ዘየለና ክንመክኽ፣ ከም ስምዒ ክንመክኽ፣ ከም ኣረነ ብፀሓይ ዝመክኽ ክንመክኽ እንተዘይኮይኑስ፣ እግዚኣብሔር ምስ ክብሩ ርኢናዮ፣ ዋላ ምስ ተለወጥና ናይ ክብሪ ስጋ ምስ ለበስና እውን ሳርቫይቭ ንገብሮ ኣይመስለንን ነቲ ክብሩ። ግና ክርስቶስ ግን ምሳና፣ ክርስቶስ ግን መዋርስትና፣ ንኣምላኽ ክንወርሶ ኢሉና ኣሎ። ከመይ ከም ንወርሶ ኣይንፈልጥን። ምስ ክርስቶስ ኮይንና ኢና ንወርሶ። ክርስቶስ ግና ክንሪኦ ኢና። ክርስቶስ ግና ንብዓት ካብ ኣዒንትና ክደርዝ እዩ። ክርስቶስ ግና ብዘጸናንዕ ቃላት ክዛረበና እዩ። እቲ ስጋ ዝለበሰ ኣብ ማእከልና ዝተረኽበ ሓውና ወገንና ዝኾነ ኣብ ማእከል ኣሕዋቱ ተረኺቡ ይብለና እቲ ቃል ኣምላኽ ኣብ ማእከል ኣይሁድ። ስለዚ በቲ ዳሕራይ ብኽብሪ ምስ ተገልጸ ንጎይታና የሱስ ክርስቶስ ብደመና ምስ መጸ ብዒንትና ክንሪኦን ምስኡ ክንከብርን ኢና። ንኣምላኽ ክንወርሶ ኢና። ንኣምላኽ ግና we will never understand፣ ክንርድኦ ከም ዘይንኽእል ኮይኑ እዩ ዝስምዓኒ። ናተይ ነገር እዩ ዝነገርኩም ዘለኹም፣ መርምርዎ። ኣነ እንተኸድኩ እንተመርመርክዎ እንተረኣኽዎስ ብጀካ ንየሱስ ክንሪኦ ምስኡ ክንነብርን እቲ ኣምላኽ ግን ከመይ ከም ዝመስል፣ ምኽንያቱ ክውሰን ዘይክእል ደረት ዘይብሉ ፈጺምካ ክብጻሕ ዘይክእል፣ ንሕና ኸዓ ድሩታት ነቲ ዘይድሩት ክንረኽቦን ክንፈልጦን ዓቕሚ የብልናን። ገለ ግለምሲ ናቱ፣ ገለ ክብሪ ናቱ እናረኣና፣ ሓደ ክብሪ ንርኢ እሞ ንሕጎስ፣ ሓደ ክብሪ ንርኢ እሞ ንሕጎስ። መላእኽቲ እኳ ሕጂ ንእግዚኣብሔር ኩሉ ምሉእ ክብሩ እኳ ኣይበጽሕዎን፣ ኣይረኣይዎን። ሓደ ሓደ መምሃራን ክዛረቡ ከለዉ ንእግዚኣብሔር ከገልግልዎ ቅዱስ፣ ቅዱስ፣ ቅዱስ እግዚኣብሔር እናበሉ ከምልኽዎ ምስ ሰገዱሲ ተሰጊዶም ከኣ ክምለሱ ከለዉ ከኣ ካልእ ዓይነት ክብሪ ይርኢ እሞ ቅዱስ ኢሎም ከኣ ሰግዱ። መሊሶም ምስ ለዓሉ ካልእ ክብሪ ይርኢ እሞ ቅዱስ እናበሉ እዮም ዝሰግዱ። ኩሉ ሰሚዐ ኣሎ። ክብሪ እግዚኣብሔር ክብጻሕ ዘይክእል። ኣብ መጽሓፍ ቅዱስ ከነንብብ ከለና እግዚኣብሔር እዚ ይመስል ዝብል የለን። ምስሉ ይረኣኻን መልክዑ ይረኣኻን። ነዚ ኩሉ ጋላክሲ ዩኒቨርስ ዝፈጠረ እግዚኣብሔር ልዕሊኡ እዩ። እግዚኣብሔር ልዕሊኡ ኮይኑ ኣንሊሚትድ ዝኾነ እግዚኣብሔር ኣምላኽሲ ንሕና ዋላ እኳ ብኽብሪ ምስ ተለወጥናስ መርሚርናን ቆጺርናን ጸብጺብናን ክንበጽሖ ከም ዘይንኽእል እዩ ዝርዳእኒ። ግና ንዓና ምእንቲ ክርድኣና ምሳና ኮይኑ ዝወርስ ወዲ ኣምላኽ የሱስ ክርስቶስ ኣምላኽ ኩሉ ሰብ ዝኾነ ስጋ ዝለበሰ ምሳና ኮይኑ ንሕና ንክርስቶስ መዋርስቱ ኮይንና ንኣምላኽ ወረስቱ ኮይንና ምስኡ ኮይንና ከም እንወርስ ምስ ጎይታ ኮይንና ከም እንጸናናዕ ግና እቲ ቃል ኣምላኽ ይነግረና። ጎይታናን መድሓኒናን የሱስ ክርስቶስ ብኽብሪ ክመጽእ እዩ ኢሉና ኣሎ። ክመጽእ እዩ ጎይታ። ብዝረአ ብዒንትና እንሪኦ ኮይኑ ክግለጽ እዩ። ብኽብርን ብሓይልን ብግርማን ክመጽእ እዩ። ክመጽእ ከሎ ዘደንቕ ነገር ክኸውን እዩ። ኣብ ራእይ ዮሃንስ ምዕራፍ 1 ጥቕሲ 7 እንሆ ብደበና ይመጽእ ኣሎ። ኩለን ኣዒንቲ እቶም ዝወግእዎ ከኣ ክርእይዎ እዮም። ብዘለዉ ዓሌታት ምድሪ እውን ክበኽዩ እዮም። እወ፣ ኣሜን። ማራናታ፣ ኣልፋን ኦሜጋን ዝኾነ ጎይታ ክመጽእ እዩ። ክመጽእ እዩ ጎይታ። እምበኣር ንሃዋርያት እቲ ምስክር ትንሳኤ ክርስቶስ ክኾኑ ዝገበሮም ዝዓበየ ደራኺ ሓይሊ እቲ ናይ ምጽኣቱ ተስፋ እዩ። ኣሜን። ክመጽእ ምዃኑ ስለ ዝፈለጡ እዮም ዝጎየዩ። ወንጌል ክነግሩ ንልቦም ባልባል ክብል ዝገበረ ደራኺ ሓይሊ የሱስ ብኽብሪ ቀልጢፉ ክምለስ እዩ ዝብል ናይ ክብሪ ተስፋ፣ ተስፋ ምጽኣቱ እዩ። ጎይታ መዓስ ከም ዝምለስ ነቲ ግዜ ኣቑሩ ዝፈልጦ ዋላ ሓደ የለን። ግናኸ ነፍሲ ወከፍ ኣማኒ ብዘመን ህይወቱ ኣብዛ ምድሪ ዝነብረለን ግዜያት ጎይታ ብድንገት ብዘይተጸበያ ሰዓት ብኽብሪ ከም ዝመጽእ እናሓሰበ እዩ ክመላለስ ዝግባእ። ክምለስ እዩ፣ ክምለስ እዩ እናበልና ኢና። ክንድቅስ ከለናስ ሎሚ ምሸት ክመጽእ እዩ ጎይታ። ክንትስእ ከለና ሎሚ ንግሆ ክመጽእ እዩ ጎይታ። ኣሜን። ኣይፍለጥን እዩ፣ ክመጽእ እዩ። መዓስ እዩ ዝመጽእ? ኤኒ ታይም። ኤኒ ታይም። ዝሓለፈ ፍርቂ ለይቲ እዩ ዝመጽእ ንብሉ ሰምዕ ነርና ቀደም። ኣብ ኤርትራ ከለና ጎይታ ዝመጸላ መዓልቲ እኳ ፍርቂ ለይቲ እያ። እታ ናይ ፍርቂ ለይቲ ጭራሕ ምራሕ ፍርቂ ለይቲ እዩ ዝመጽእ ኢሎምና። ፍርቂ ለይቲ ንብል ነርና፣ ፍርቂ ለይቲ እዩ ክመጽእ። ደቂሱ ከሎ ሰብ እዩ። ደሓር ኣብ ኣሜሪካ ምስ መጻና ፍርቂ ለይቲ ብዓድና፣ ኣብዚ ኸዓ ንግሆ ኮይኑ። መዓየናይ እዩ ዝመጽእ? ንግሆ ድዩ ዝመጽእ ፍርቂ ለይቲ? በቃ ተሓዋዊስና ማለት እዩ። በየናይ እዩ ዝመጽእ? በየናይ ኣቆጻጽራ? ሰንትራል ታይም፣ ዌስት ኮስት ታይም፣ በየናይ እዩ? እቲ መዓልትን ሰዓትን ሳይነገረን ክመጽእ እዩ። ኣብቲ ዘይተባህለልና ክንኣቱ ከለና ኢና ንጋገ ማለት እዩ። እቲ ዝተባህለ ገዲፍና። ስለዚ የሱስ ብኽብሪ ክመጽእ እዩ። ክብሪ ንኣምላኽ ይኹን። ክምለስ እዩ። እዚ ዝነድድ ዘሎ ኣብ ውሽጥና ተስፋ ንሱ እዩ ዘንብረና። ሃዋርያት ከኣ ክሳዕ ሞት ህይወቶም ክህቡ ዝገበሮም እዚ ተስፋ እዚ። ኣሜን። ኣሜን። ኩሉ ግዜ ምጽኣት ጎይታ ብልብና እናሓሰብና፣ እናስተንተንና፣ ብነብረት ቅድስና እናተመላለስና ኢና ወንጌል ከነበስር ዝግብኣና። ኣብ ሮሜ ለይቲ ሓሊፉ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ። ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንእን ኣይኮነን። ንጎይታና የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓዓሊ ትምኒት ኣይትግበርዎ። ለይቲ ሓሊፉ መዓልቲ ክመጽእ እዩ፣ ቀሪቡ እዩ ጎይታ። ክወግሕ እዩ፣ ጎይታ ክመጽእ እዩ፣ ብኽብሪ ክመጽእ እዩ። እሞ ብቕድስና ክንነብር እቲ ቃል ኣምላኽ ይነግረና። ኣብ ጴጥሮስ ከኣ፣ ጎይታስ ኩላቶም ናብ ንስሓ ክበጽሑ እምበር፣ ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎም፣ ንተስፋኡ ኣይድንጉን እዩ። መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ። ብኣኣ ሰማያት ጧዕዋዕ እናበለ ክሓልፍ፣ ፍጥረት ሰማይ ብረስኒ ክመክኽ፣ ምድርን ኣብኣ ዘሎን ግብርታትን ክነድድ እዩ። ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምዎን እናቃላጠፍኩምዎን ብቅዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባእ። ንሕና ግና ከምቲ ተስፋኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹም ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትነብሩ ተጋደሉ ይብለና። ምጽኣት ጎይታ ብቅድስና ክንነብር ይገብረና እዩ ማለት እዩ። ክመጽእ እዩ ጎይታ እናበልናስ ርእስና እናፈለና ኣብ ክፉእ እናረሓቕና ኢና ክንነብር ዝግብኣና። ኣብ መወዳእታ ክልተ ጥቕሲ ከንብብ እየ። ካልኣይ ቆሮንቶስ 5ይ ምዕራፍ እውን ነፍሲ ወከፍና ነቲ ብስጋ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ክንገሃድ ኢና፣ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተሊና ወይስ ኣብ ወጻኢ ንኡ ከነሐጉሶ ንጽዕር ኣሎና። ክመጽእ እዩ። ስለዚ ንጽዕር ኣሎና ንዕኡ ከነሐጉሶ። ኣብ ራእይ ዮሃንስ እውን እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ እየ። ዓስበይ ምሳይ እዩ። ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን ኣነ እየ። ኣብታ ኦም ህይወት መሰል ምእንቲ ክትረኽቡ፣ ናብታ ከተማ እውን ብደጌታታ ምእንቲ ክትኣትዉስ፣ እቶም ክዳውንቶም ዝሓጽቡ ብፁዓን እዮም ይብለና። ኣብ ራእይ ዮሃንስ ወሲኹ ኣብ 16 ምዕራፍ ጥቕሲ 15፣ እንሆ ከም ሰራቒ እመጽእ ኣለኹ፣ ጥራዩ ምእንቲ ኸይከይድ ንሕፍረቱ እውን ከይርእይዎ፣ እቲ ዝነቅሕ ክዳኑ እውን ዝእርንብ ብፁዕ እዩ ኢሉ። ጎይታ ቅድሚ ምምጽኡ ብኹሉ ሸነኽ ጥንቁቓት ኮይንና ብቅድስና ተሓሊና ክንነብር ቃል ኣምላኽ ይነግረና። ቅድስና ብምጽኣት ጎይታና የሱስ ክርስቶስ ሞቲቬት ዝገብረና ሓደ ንወንጌል ክንነግር፣ ንቓል ኣምላኽ ክንዛረብ፣ ብቅድስና ኸኣ ክንነብር ይገብረና እዩ። ስለዚ ኣማኒ ምጽኣት ጎይታ ዘይተርፍ ብድንገት ከም ዝኸውን ፈሊጡ ብንብረት ቅድስናን ብፍርሃት እግዚኣብሔርን ንኣምላኽ እናኽበረን በቲ እተዋህቦ ጸጋ እናገልገለን እዩ ክመላለስ ዝግብኦ። እምበኣር እዞም ዝረኣናዮም 11 ሃዋርያት እቶም መላእኽቲ እውን ዘበሰርዎም ብዘይጽንሓለይ ህይወቶም ቀቢጾም ከገልግሉ ዝደረኾም ድርኺት ዝድርኾም ዝነበረ ሓይሊ እዞም ክልተ መላእኽቲ ኸኣ ዘበሰርዎ ብኽብሪ ምምላስ ናይ ጎይታና የሱስ ክርስቶስ ምዃኑ ንሓዞ። እዚ ምጽኣት ጎይታ ንልብኻ ባልባል ክብል ዝገብሮ፣ ንኣምላኽ ክትነብር ዝገብረካ ነገር ከም ዝኾነ የርእየና ኣሎ። ክብሪ ንኣምላኽ ይኹን። ኣሜን። ኣሜን። ነቲ ጥቓኹም ዘሎ የሱስ ብኽብሪ ክምለስ እዩ በልዎ። የሱስ ብኽብሪ ክምለስ እዩ። ኣሜን። ኣሜን። ሕጂ ሌላ ጽቡቕ ሌላ እንተለኩም ምስ የሱስ ክርስቶስ፣ ሕጂ ናፍቖት እንተለኩም፣ ደሓር ምስ ረኣኹሞ ትሕጎሱ ኢኹም። ሕጂ ጽቡቕ ሌላ እንተዘይብልኩም ግን ተላለይዎ። ኣጸቢቕኩም ርክብ ግበሩ። ሕጂ እንተዘይፈለጥኩሞ፣ እንተዘይፈለጠኩም፣ ሕጂ እንተዘይፈለጥኩሞ፣ ጽባሕ ንግሆ ኸኣ ክፈልጠኩም ኣይክእልን እዩ። ከመይ ኣትብሉ? ኣይፈልጠኩምን እየ ኢሉ ዝተዛረበሉ ቃል ኣሎ። ከምዚ እንዲና ኔርና፣ ከምዚ እንዲና ኔርና፣ ከምዚ እንዲና ኔርና። እቲ ሪሌሽንሺፕ ሕጂ እዩ ዝጅምር። ኣብዚ ከለና ኢና ምስ ጎይታ ግሩም ዝኾነ፣ ጽቡቕ ዝኾነ ርክብ፣ ከምቲ ጨንፈር ኣብ ጉንዲ እንታይ ዝኸውን? ዝጠብቕ። ኣነ እቲ ጉንዲ፣ ናይ ሓቂ ጉንዲ ወይኒ ኣነ እየ፣ ንስኻትኩም ከኣ ጨናፍር ኢኹም። ንስኻትኩም ኣባይ ኢንቲሜት ዝኾነ ሪሌሽንሺፕ እንተ ደኣ ጌርኩም፣ ብዘይ ብኣይ ሓንቲ እውን ክትገብሩ ኣይትኽእሉን ኢኹም ኢሉ ኣሎ። ምሳይ ሪሌሽንሺፕ ተሃልዩኩም፣ ጽባሕ ንግሆ ኸኣ ጎይታ ክመጽእ ከሎ ኸኣ ምስኡ ክንነብር ኢና። ሕጂ ሪሌሽንሺፕ እንተዘይብልና፣ ሕጂ ርኽክብ ምስ ጎይታ እንተዘይብልና ግን ጽባሕ ክህልወና ኣይክእልን እዩ። ሕጂ ምጽዳቕና እንተዘየረጋጊጽና፣ ብዙሓት ሰባት እንታይ እዮም ዝብሉና መስለኩም? ኩሉ እኳ ጽቡቕ ኔርኩም፣ ጽቡቕ ኢኹም ክብሉና፣ እቶም ዘይኣመንቲ ማለት እዩ። ደሓን ኢኹም፣ ኩሉ እኳ ደሓን ጽቡቕ ኣለኹም፣ ግን እዛ ጸዲቕና ኢና ትብልዋ ነገር ሲ፣ እዛ ጸዲቕና ኢና ትብልዋ ነገር ሲ ከመይ ጌርኩም? ከመይ ጌርኩም? ንስኻስ ከመይ ጌርካ ከምኡ ትብል? ከመይ ጌርካ? ምናልባት ኣብቲ ናቶም ቦታ ኮንካ ትተሓሳስቦ እናሓሰብካ ክትሪኦ ከለኻ ሓቂ እዩ ዝመስል። እቲ ዝዓበይሉ ባህልን ሃይማኖትን እውን ኣሎ። መጽሓፍ ቅዱስ ከነንብብ ከለና ግና ኣብዛ ምድሪ ርግጸኛ ምዃንካ እንተዘይፈሊጥካስ ኣብ ሰማይ ምስ ከድካ ርግጸኛ ክትከውን ኣይትኽእልን ኢኻ። ሕጂ ኻ ርግጸኛ ትኸውን። ምኽንያቱ ቃል ኣምላኽ ሓቂ እዩ። ብስሙ ዝኣመነ ዘበለ ኩሉ ካብ ሓጢኣቱ እተመልሰ ሕድገት ሓጢኣት ረኺቡ ርስቲ መንግስቲ ኣምላኽ ከም ዝረክብ ቃል ኣምላኽ ይነግረና እዩ። እቲ ቃሉ ዝብሎ ንሱ ኢና ንኣምን ማለት እዩ። ክብሪ ንኣምላኽ ይኹን። ስለዚ ሕጂ እንተ ደኣ ርክብ ዘይሃልይካ ምስኡ ደሓር ክህልወካ፣ ሕጂ እንተ ዘይጸዲቕካ ደሓር ክትጸድቕ ኣይትኽእልን ኢኻ። ብኣላሕሳባ ክንከይድ ኣምላኽ ኣይሓደገና። መብዛሕትኡ ግና ህዝበ ክርስትያን ተባሂሉ ዝጽዋዕ ብኣላሕሳባ እዩ ዝኸይድ። ኣላሕሳባ ኣበሃል I don't know። ብግምት ብሃሰስ እድሕን ዶ ኸውን፣ እንድዒ ኣኣትዋ ዶ ኸውን ኣይኣትዋን ኣብ ፍርሒ ተዓጽዩ እዩ ዝነብር ማለት እዩ። ካብ ፍርሒ ከውጻና እዩ ወዲ ኣምላኽ የሱስ ክርስቶስ ዝተሰቕለ። ወዲ ኣምላኽ ንሰማይ ዝዓረገ ኣብ የማን ኣምላኽ ተቐሚጡ መንፈሱ ዘፍሰሰ፣ መንፈሱ ዝሃበና፣ ርትዒ ዝሃበና ኸኣ ኣሚንና ኣዳዕዲዕና ጎይታ ዝኸፈለለይ ዋጋ በቲ ናቱ ጽድቂ ኣነ ጸዲቐ ኢልናስ ሓጢኣተይ ወሲድዎ ኢልና ተቢዕና ኣዳዕዲዕና ተሓጒስና ኮሪዕና ክንነብር እምበር እንድዕላ ኣይፈለጥኩን። ዋ፣ ምፍታን እያ እምበር እናበልናሲ ከምኡ ጽቡቕ ኣይመሰለንን። ምፍታን እያ እምበር ታይ እንድዒ ኣብኡ ምስ በጻሕና ኸኣ ንሪኣ። ዋ፣ ከምኣ እንተኾይናስ ትትረፈኒ። እንኳዕ ጎይታ ገለጸለይ፣ እንኳዕ ጎይታ ገለጸልና። ክብሪ ንኣምላኽ። ኣሜን ዶ? ኣሜን። እንኳዕ ናይ ጎይታ ኾንና። ኣሜን። እሳ ምስ በልና ኩልኻትኩም ነቲ ጥቓኹም እንኳዕ ናይ ጎይታ ኾንና በሉ። እንኳዕ ናይ ጎይታ ኾንና። ኣሜን። ኣሜን። እዚ ሓቢልና፣ ቅድሚ ምጽላይና፣ ኢሳያስ ንቕድሚት ክመጽእ እሞ መዝሙር ክዝምረልና እዩ ድሕሪኡ። ንኣምላኽ መስግን።